ክብሪ ንእግዚኣብሔር ኣምላኽ ይኹን። ካብ ዘለናዮ ንክብሪ ቃሉ ክንትስኢና እሞ፣ ቃል ኣምላኽ ኣንቢባ ክብረት ዝደለና እግዚኣብሔር ቃል ንካፈል ኢና። ነንብቦ ክፍሊ ካብ ዕብራውያን 11 ይኸውን። ምናልባት መጽሓፍ ቅዱስ ዝሓዝኩም ዕብራውያን 11 ብሕብረት ከነንብብ ኢና። መልእኽቲ ናብ ዕብራውያን ምዕራፍ 11 ቁጽሪ 1 ከምዚ ይብል፣ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ብኣኣ እዩ ነቶም ዓበይቲ እተመስከረሎም። ቁጽሪ 23 ጀሚሩ ድማ ከምዚ ይብል፣ ሙሴ ምስ ተወልደ፣ ወለዱ ጽቡቕ ህጻን ምዃኑ ሪኦም ብእምነት 3 ወርሒ ሓብእዎ፣ ኣዋጅ እቲ ንጉስ እውን ኣይፈርሁን። ሙሴ ምስ ዓበየ፣ ወዲ ጓል ፈርኦን ከይበሃል ብእምነት ኣበየ እሞ፣ ካብ ንግዚኡ ብሓጢኣት ባህ ዝብሎስ፣ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብታ ዓስቢ ጠመተ እሞ፣ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ዘይረአስ ከም ዝሪኦ ኮይኑ ተዓጊሱ ጸንዐ እሞ፣ ነቲ ዘይረአስ ከም ዝሪኦ ኮይኑ ተዓጊሱ ጸንዐ እሞ፣ ነቲ ኹራ ንጉስ ከይፈርሀ ብእምነት ንግብጺ ሓደጋ። እቲ በኹሪ ዘጥፍእ ዝነበረ ምእንቲ ከይቀርቦም ብእምነት ፋስጋን ምንጻግ ደምን ገበረ። ብእምነት ከም ብንቑጽ ምድሪ ገይሮም ንባሕሪ ኤርትራ ተሳገርዎ። ግብጻውያን ግና ከምኡ ክገብሩ ምስ ፈተኑ ተዋሕጡ። ምዕራፍ 12 ካብ ቁጽሪ 1 ድማ፣ ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከለና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣትን ንርሓቕ። እቲ ኣብ ቅድሜና ተሓንጺጽልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን የሱስ ንጠምት። ምእንቲ ከይትደኽሙን ነፍሳትኩም ከይሕለላን፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ንጸሊ። ኣሕዋተይ፣ ሎማዓንቲ ቃሉ ከፊትና ከነንብቦ ክንመሃሮ ከለና፣ መንፈስ ቅዱስ ጥራይ ክምህረና እቲ ዕድል ንሃቦ። ኣምላኽ መሃረና። እግዚኣብሔር ክምህር እንከሎ ድማ ልቢ ይደሊ። ኣሕዋተይ፣ እስኪ ልብና ሎሚ ካብ ቃልካ መሃረና። ዝኸበረን ክብ ዝበለን ቃሉ ጥራይ እዩ፣ ኣሕዋተይ። እስኪ ኣብ ቅድሚ እዚ ቃል ብራዕዲ፣ ብፍርሃት፣ ብሓጎስ፣ ብደስታ፣ "ወኣምላኽ መሃረኒ" ክንብሎ ኢና። ሃሌሉያ። ቅዱስ፣ ቅዱስን ዘለዓለማውን ሓያልን ዝኾንካ እግዚኣብሔር ኣምላኽና፣ ብጎይታ ብየሱስ ስም ነመስግነካ ኣለና። ዘመናት ክቕየርን ክለዋወጥን ንስኻ በይንኻ ዘይትቕየር ኣምላኽ ስለ ዝኾንካ፣ ወኣምላኽ ኣዚና ነመስግነካ ኣለና። እነሆ እግዚኣብሔር ኣምላኽ፣ ኣብዘን ሒደት ዓመታትና እኳ ንሕና ብዙሕ ተቐይርና ኢና። ዝረኣናዮም ኣብ ከባቢና ብዙሕ ክቕየሩን ክልወጡን ርኢናዮም ኢና። ንስኻ እግዚኣብሔር ግን ዘይትልወጥ፣ ከምኡ ኢኻ እሞ እግዚኣብሔር ስምካ ይባረኽ። ካብዚ ዘይተለዋጢ ባህሪኻ ድማ ንሕና ብህይወት ንነብር ኣለና። ከምኡ ተጻሒፉ ኣሎ። ኣቱም ደቂ ያዕቆብ፣ ዘይጠፋእኹምሲ ኣነ እግዚኣብሔር ስለ ዘይተለወጥኩ እየ ከም ዝተባህለ። ወኣምላኽ ምስጢር ምንባርናን ደው ምባልናን ምዃንናን ወእግዚኣብሔር ኣብዚ ምዃንናን እቲ ዘይተለዋጢ ባህሪኻ እዩ እሞ ወኣምላኽ ስለዚ ባህሪኻ እዚ ነኽብረካ ኣለና። ቅዱስ እግዚኣብሔር ኣምላኽ ንተኣማመን ከኣ ኣለና። ክንወድቕን ክንደክምን ክንሕለልን እንከለና ዘይልወጥ ባህሪኻ ንዘለኣለም ከም ዝጾረና ወእግዚኣብሔር ኣምላኽ ንፈልጥ ኢና እሞ፣ ስለዚ ዓብዪ ዝኾነ ባህሪኻ ስምካ ይባረኽ። ኣምላኽና እግዚኣብሔር ንጽሊ ኸኣ ሕጂ ቅዱስ ቃልካ ኣብ ማእከልና ባሪኽካ ክትበና ንጸሊ ኣለና። ወኣምላኽ እዚ ቃል እዚ ኣብ ህይወትና ዓወት ክህበና፣ ኣብ መንገድና፣ ኣብ ጉዕዞና፣ እግዚኣብሔር ኣምላኸይ ከሳግረና ምእንትሲ፣ ኣብ ማእከልና ሎሚ ብተኣምርን ብሓይልን ክትገልጾ ይጽሊ ኣሎ። ንነፍሲ ወከፍና ኸኣ ናይ ተማሃራይ ልቢ ይሃበና። ወኣምላኽ ንድኹም ብቓል ገይረ ምጽናዕ ምእንቲ ክኽእልሲ፣ እግዚኣብሔር ናይ ተማሃራይ ልቢ ሃበኒ ከም ዝበለ። ወኣምላኽ ንእዝንና ኸኣ ከተንቅሖ ብስም የሱስ ይጽሊ ኣለኹ። ስለ ትገብሮ ተመስገን። ኩሉን ብኹሉን ትኾነና ኢኻ እሞ ብስም ጎይታናን መድሓኒናን ብየሱስ ስም ኣሜን። ክብሪ ንጎይታ ይኹን። ኣብ ገጽ ምድሪ ብዙሕ ዘሐጉሰኒ ነገር ኣሎ እንድዩ። ካብቲ ኣዝዩ ደስ ዘብለኒ ድማ ናይዚ ዝኸበረ ናይ እግዚኣብሔር ቃል ኣገልጋሊ ምዃነይ እዩ። ኣሜን ትብሉ ዲኹም? ቃል ኣምላኽ ከነገልግሎ ብኸምኡ ዝተዋህበና ህዝቢ ኢና። ስለዚ እዚ ኸዓ ዓቢ ደስታ ክህበና ይግብኦ። ዕጫ ኸዓ ኮይኑ ይስምዓኒ። ክብሪ ንሽሙ ይኹን። ስለዚ ሳላ እቲ ቃል ድማ ንሕና ከምቲ ጳውሎስ ኣብ ተሰሎንቄ ኢልዎ ዘሎ፣ ሳላ እቲ ቃል ከኣ ጽቡቕ ኮይኑልና፣ ሳላ እቲ ቃል ከኣ ከቢርና ንነብር ኣለና። ክብሪ ንስሙ ይኹን። እዚ ዕድል እዚ ድማ ስለ ዝተዋህበኒ ንኣገልገልቲ ቤተ ክርስቲያን እውን እግዚኣብሔር ይባርኽኩም ክብሎም ይደሊ። ሎማዓንቲ ሓቢርና እንሪኦ ክፍሊ ካብ ዕብራውያን ዝተወስደ ይኸውን። ምናልባት ኣርእስቲ ምሓዝ ትፈትዉ ሰባት እንድሕር ደኣ ሃሊኹም፣ ናይ እምነት ጅግና ክንብሎ ኢና ማለት እዩ። ከምኡ እውን ስለ ዝበሃል እቲ ምዕራፍ፣ እዚ ምዕራፍ እዚ ኩሉ ሳዕ ናይ እምነት ጀጋኑ፣ ሓቀይ፣ ኣነ ባዕለይ ዝሃብክዎ ኣርእስቲ ኣይኮነን። ብዙሓት ናይ መጽሓፍ ቅዱስ መምህራን፣ ብዙሓት እውን ሰበኽቲ ዝብልዎ ስለ ዝኾነ፣ ካባታቶም እየ ዝልቃሕ ዘለኹ ማለት እዩ። ስለዚ ስለ ናይ እምነት ጅግና ኢና ሎማዓንቲ ክንመሃር፣ ወይ ከዓ ስለ ናይ እምነት ጀጋኑ። ኣብ ጸሎት ከለና ከም ዘንበብክዎ፣ እዚ ናይ እምነት ጅግና ዝብል ቃል ምናልባት ኩሉ ሳዕ እንድሕር ተላዒሉ፣ ሓሳብና ናብ ዕብራውያን ምዕራፍ 11 እዩ ዝኸይድ። ዕብራውያን 11 ናይ እምነት ጀጋኑ ዝኾኑ ዓበይቲ፣ ኣዝዮም ነታ እምነት ዘርኣይዋ፣ ብእምነቶም ዝተመስከረሎም፣ ከምቲ እቲ ጽሑፍ ዝብሎ ድማ ንኹላቶም እዞም ዓበይቲ እዚኣቶም ዝተመስከረትሎም በዛ እምነት እትበሃል ነገር ምዃና እዩ ዝነግረና ማለት እዩ። ከምቲ ኣብዚ ምዕራፍ እዚ እነንብቦ፣ ቁጽሪ 1 እውን ከም ዘንበብኩዎ፣ እምነት ግና ነቲ ተስፋ ዝግበሮ ርግጽ ምግባር፣ ናይቲ ዘይረአ ኸኣ ምርዳኣ ኢሉ ብተወሰነ መልክዑ ኣብዚ ክፍሊ እዚ እምነት እንታይ ምዃና እቲ ጸሓፊ ክገልጸልና ከብርሃልና ፈቲኑ ኣሎ ማለት እዩ። ስለዚ ብኣገላልጻ እዚ ጸሓፊ እዚ እምነት እንታይ እያ ኢልካ ድሕር ሓቲትካ፣ እምነት ማለት ነቲ ተስፋ ዝግበሮ ርግጽ ምግባር። ናይቲ ዘይረአ ኸኣ እንታይ ኢልዋ? ምርዳኣ ኢልዋ። ስለዚ ምናልባት ኣብዘን መግለጺ ወይ ኣብዛ ዝተዋህበት ዴፊኒሽን እኳ ንባዕላ እንድሕር ደኣ ርኢናዮ፣ ምርኣይ ዝበሃል ሓደ ኣምር ኣብኡ ተጠቒሱ ኣሎ ማለት እዩ። ናይቲ ዘይረአ እንድሕር ኢሉ፣ ስለዚ ምርኣይ ኣሎ ማለት እዩ። ስነ ፍልጠት ክምህረና እንከሎ ወይ ሳይንስ ክንመሃር እንከለና፣ ሰብ ማለት ነቲ ግኡዝ ዓለም ክራኸብ እንድሕር ደኣ ኮይኑ፣ ሓደ ሰብ ሓሙሽተ ናይ ስምዒት ህዋሳት ኣለዎ ተባሂልና ተማሂርና። ከምኡ ኸኣ እዩ። ሓቀይ፣ ነዚ እንሪኦ ኣብ ከባቢና ዘሎ ግኡዝ ዓለም ክንራኸቦ እንድሕር ኮይና፣ ምስኡ ኮሚኒኬት ክንገብር እንድሕር ደኣ ደሊና ኮይና፣ እግዚኣብሔር በቲ ጥበብ ዝመልኦ ኣእምርኡ ሰብ ክሰርሖ ከሎ፣ ንሰብ ሓሙሽተ ህዋሳት ዘለዎ ገይሩ ሰሪሕዎ። ሓደ ካብኡ እንታይ እዩ? ምርኣይ እዩ። ስለዚ ጸሓፊ እምነት ምስ ምርኣይ የመሳስላ ወይ ከዓኒ የወዳድራ ኣሎ። በዚ ሓሙሽተ ናይ ስምዒት ህዋሳትና፣ ንሳቶም ከዓኒ ምርኣይን ምስማዕን፣ ምሽታት፣ ምድህሳስ፣ ሓምሸይቲ እያ ትኾን ደላ? ምጥዓም። በዚ ሓሙሽተ ህዋሳት ጌርና ከባቢና ብዝግባእ ክንርድኦን ክንፈልጦን ንኽእል፣ ከነስተውዕሎ ንኽእል። ዝሓልፈና ሓበሬታ ኸኣ ኣይህሉን። ካብዚ ሕልፍ ብዝበለ ግና፣ ነቲ መንፈሳዊ ዓለም ንምርዳእ ካልእ ሓደ ናይ ስምዒት ህዋስ ከኣ የድልየና ማለት እዩ። በዚ ናይ ሓሙሽተ ናይ ስምዒት ህዋሳትና ነቲ መንፈሳዊ ዓለም ብምልኣት ክንርድኦ ኣይንኽእል ኢና። እዚ ማለትና ግን እዞም ሓሙሽተ ናይ ስምዒት ህዋሳትና ነቲ መንፈሳዊ ዓለም ንኽንርድኦ መንገዲ ይኾኑ ኣይኮኑናን እዮም ማለትና ኣይኮነን። እዚ ሰሚዕናዮን ኣሚንናዮን ድሒንናሉ ዘለና ቃል እኳሲ ንባዕሉ ብምንታይ መጀመርያ ሰሚዕናዮ? ብእዝንና ኢና፣ ብምስማዕ እዩ መጺኡ። ሽዑ ኢና ኣሚንናዮ። ስለዚ እዚ ምስማዕ እዚ ኣብቲ መንፈሳዊ ዓለም እንርድኦ ምርዳእ ሓደ ትርጉም ወይ ከዓኒ ሓደ ዓቢ ዝኾነ ስፍራ ኣለዎ ማለት እዩ። ስለዚ ብኻልእ ቋንቋ ንመንፈሳዊ ዓለም ክርድኣካ እንድሕር ደኣ ኮይኑ እዚኣቶም የድልዩ እዮም። ግን ንሳቶም ጥራይ ከኣ እኹላት ኣይኮኑን። ካልእ ነቲ መንፈሳዊ ዓለም ክትርድኦ፣ ነቲ መንፈሳዊ ዓለም ክትበጽሖ፣ ነቲ መንፈሳዊ ዓለም ክትድህስሶ እንድሕር ደኣ ኾንካ፣ እግዚኣብሔር ከኣኒ ካልእ ነገር የድሊ ከም ምዃኑ ናይ እግዚኣብሔር ቃል ይነግረና። ብዙሓት ከም ዝብልዎ ሻድሸይቲ ናይ ስምዒት ህዋስ ይብልዋ ማለት እዩ ነታ እምነት ትበሃል። ብጣዕሚ ጽብቕቲ ኣገላልጻ እያ፣ ደስ እያ ከዓ ትብለኒ። ሻድሸይቲ ናይ ስምዒት ህዋስ። ስለዚ ክንመሃር ከለና ሓሙሽተ ናይ ስምዒት ህዋስ ኣሎ ተባሂልና ተማሂርና። እወ ሓሙሽተ ተደመሮ ነቲ መንፈሳዊ ዓለም ክትርዳእ፣ ነቲ እግዚኣብሔር ኣብቲ መንፈሳዊ ዓለም ገሊጽልናን ኣብሪህልናን ዘሎ ሓቅታት ድማ ክንርድኦ፣ ክነስተውዕሎ፣ ክንፈልጦ፣ ብኡ ከዓኒ ናብታ ትመጽእ ክንሳገር እንድሕር ደኣ ኮይና እምነት ዝበሃል ከዓኒ ኣብ ህይወትና እግዚኣብሔር ሂቡና ወይ ከዓ እምነት ከዓ ካባና ይድለ። እታ ሻድሸይቲ ንሳ እያ። ስለዚ ኣሕዋተይ ሎምዓንቲ ስለ እምነት ኣይኮንኩን ክዛረብ፣ ግን እታ እምነት እትገብሮ ስራሕ፣ እታ እምነት ዝገበረቶ ንሕና ከዓኒ ካባና ከዓኒ እንታይ ክኸውን ከም ዝግብኦ ኢና ሎምዓንቲ ክንመሃር ማለት እዩ። ካብቶም ኣብዚ ዝረኣናዮም ኣብ ምዕራፍ 11 ከነንብቦም ከለና ብእምነቶም ኣዝዮም ዘደንቑ ሓደ ሙሴ ዝተባህለ ነቢይ ናይ እስራኤል እዩ። ከምቲ ኣብቲ ጽሑፍ ዘንበብክዎ ምዕራፍ 11 ካብ 23 ክሳብ 29 ዘንበብክዎ ሙሴ ዝበሃል እቲ ጸሓፊ ናይ ዕብራውያን በዛ ናይ እምነት ወይ ከዓ በዛ ሻድሸይቲ ናይ ስምዒት ህዋስ ኣቢሉ ከመይ ገይሩ ነቲ መንፈሳዊ ዓለም ከም ዝተረድኦ እሞ ብኡ ከዓኒ ነቲ ዝኸበረ ነገር ከመይ ገይሩ ከም ዝሓረየ እዩ ዝነግረና። እቲ ክፍሊ ደጊመ ከንብቦ እየ። ሙሴ ምስ ተወልደ ይብል እሞ ወለዱ ጽቡቕ ህጻን ምዃኑ ሪኦም ብእምነት 3 ወርሒ ሓብእዎ። ኣዋጅ እቲ ንጉስ እውን ኣይፈርሁን። ሙሴ ምስ ዓበየ ወዲ ጓል ፈርኦን ከይበሃል ብእምነት ኣበየ። ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ዘይረአስ ከም ዝሪኦ እንተኾይኑ ተዓጊሱ ጸንዐ እሞ ነቲ ኩራ ንጉስ ከይፈርሀ ብእምነት ንግብጺ ሓደጋ። ኣብዘን ዘንበብናየን ክፍሊ ሙሴ እንታይ እዩ ሓዲጉ ኢልና እንድሕር ሓቲትና፣ ምናልባት ሙሴ ሎምዓንቲ እንታይ ዓይነት ሰብ ከም ዝነበረ ከርእየኩም ክፍትን እየ። ሙሴ ግን እቲ ጸሓፊ ከም ዝነግረና ኣርባዕተ ዓበይቲ ነገር ሓዲጉ ይብለና። እቲ ቀዳማይ ወዲ ጓል ፈርኦን ከይበሃል ሓዲጉ። እንታይ ማለት ምዃኑ ክነግረኩም እየ። እቲ ካልኣይ ንግዚኡ ብሓጢኣት ባህታ ከዓኒ ሓዲጉ። ካብ ንግዚኡ ብሓጢኣት ባህ ዝብሎ ዝብል ማለት እዩ። ንግዚኡ ባህታ ወይ ከዓ ብሓጢኣት ዝርከብ ባህታ ከዓኒ ሙሴ እምቢ ኢሉ ኣብዩ። እቲ ሳልሳይ ንሃብቲ ግብፂ ወይ ከዓ ንመዝገብ ግብፂ ከዓ ሓዲጉ። ራብዓይ ሙሴ ግብፂ ብዓባይ ሓዲጉዋ ከይዱ። ክብሪ ንስሙ ይኹን። እምበኣር እዚ ጸሓፊ ነዚ ሙሴ ዝተባህለ ሰብ ከምዚ ገይሩ ክገልጾ ከሎ፣ ብኻልእ ቋንቋ ዕብራውያን ብሕልፊ እዚ መጽሓፍ ዝተጻሕፈሎም ሰባት ኣይሁድ እዮም፣ ዕብራውያን እዮም፣ ግን ንጎይታ ዝተቐበሉ ኣይሁድ እዮም። እቲ መጽሓፍ ብምሉኡ እንድሕር ደኣ ኣንቢብናዮ ኮይና፣ እዞም ሰባት እዚኣቶም ኣብቲ እምነት ክርስትናኦም ወይ ኣብ ጉዕዞኦም ንእሽተይ ሰንከልከል ዘጋጠሞም ሰባት እዮም። ብምኽንያት እምነቶም ወይ ከዓ ብምኽንያት ክርስትናኦም በጺሕዎም ብዝነበረ መከራ ንጎይታ ወይ ከዓ ንክርስቶስ ሓዲጎም ንድሕሪት ክምለሱ ዝደልዩ ዝነበሩ ሰባት እዮም። እቲ ጸሓፊ ግን ኣይፋሉን፣ ንዓኻትኩም ኣርኣያ ዝኾኑኹም ዓበይቲ ኣቦታት ኣለኹም፣ ስለዚ ኣሰሮም ክትስዕቡ ኣለኩም እዩ እቲ ሓሳብ። ልክዕ እዞም ሰባት እዚኣቶም ከዓ ንሙሴ ከዓኒ ካልኦት እውን ኣለዉ እንዲዮም፣ ንሙሴ ከዓኒ ዓብዪ ዝኾነ ቦታ ፖዚሽን ዝሃቡ ሰባት ከ። ስለዚ ሙሴ ዝገበሮ ነገር ክገብሩ እዩ ዝነግሮም ዘሎ። እቲ ሙሴ ዝገበሮ ሎማዓንቲ ሓቢርና ንሪኦ ክኸውን እዩ። ሙሴ ግን ኣብ ዓይኒ እስራኤላውያን፣ ኣብ ልቢ እስራኤላውያን ኣዝዩ ዓብዪ ቦታ ዘለዎ ሰብኣይ እዩ። ኣዝዩ ዓቢ ቦታ ዘለዎ ሰብኣይ እዩ። ስለዚ ሙሴ እንታይ እዩ ገይሩ? እዞም ሰባት እዚኣቶም ንጎይታ ሓዲጎም ንድሕሪት ክምለሱ ደልዮም ኣለዉ። ነቲ ኣብ መስቀል ዝተኸፍለሎም ክቡር ዝኾነ ዋጋ ሓዲጎም ንድሕሪት ክምለሱ ደልዮም ኣለዉ። ብዙሕ ዝኾነ ክሳራ ኣብ ህይወቶም ገጢምዎም እዩ ብእምነቶም ምኽንያት። ገንዘቦም ተወሲዱሎም እዩ ብእምነቶም ምኽንያት። ሕጂ ግን ክርስቶስ ዝኣክል ክሓድጉ ኣብ ዝደለየሉ ግዜ እቲ ጸሓፊ ኣይፋሉን፣ ምዕራፍ 11፣ እዚ ንዓኻትኩም ኣይግባእን እዩ፣ ምኽንያቱ ኣቦታትኩም ከምኡ ኣይገበሩን እዩ እቲ መልእኽቱ ማለት እዩ። እምበኣር ሙሴ እንታይ እዩ? እዚ ክፍሊ እዚ እንድሕር ርኢናዮ፣ ስለ ሙሴ ኢና ሎማዓንቲ ክንርኢ ክንፍትን። ሙሴ እምነት ካብ ርእሱ ይኮነን ጀሚራ፣ ወይ ከዓ እቲ ቀዳማይ ኣማኒ ኣብታ ቤተሰብ ሙሴ ይኮነን ነይሩ። ኣስተብሂልኩም እንተ ደኣ ኮንኩም፣ ሓቂ ንምዝራብ ማለት እዩ፣ ካብ ሙሴ ንላዕሊ ንወለዱ ኣመንቲ ዝብሎም ኣነ። ንምንታይ እንተኢልኩም፣ ቁጽሪ 23 እንታይ ይብል መሲልኩም? ሙሴ ምስ ተወልደ፣ ወለዱ ብጽቡቕ ህጻን ምዃኑ ሪኦም ብእምነት ሰለስተ ወርሒ ሓብእዎ። ሙሴ እኳ እዩ ብእምነት እዚ ኩሉ ገይሩ ኢልና፣ ሓቂ? ኣብዚ ናይ እምነት መጽሓፍ ከማን ወለዱ ኣትዮም እዮም። ስለምንታይ እንተኢልኩምኒ፣ እዚ ቆልዓ እዚ ምስ ተወልደ ጽቡቕ እዩ ነይሩ እዩ ዝብለና። ዘጸኣት ኬድና ድሕር ተመሊስናዮ ጽቡቕ እዩ፣ መልክዐኛ ቆልዓ ስለ ዝነበረ ሪኦም ሓቢኦሞ። ግን ካብኡ ንላዕሊ ግን ነዚ ቆልዓ እዚ ክሓብእዎ ከለዉ እምነት ስለ ዝነበሮም እዩ። ብኣገላልጻ ናይዚ ጸሓፊ እዚ፣ እምነት ማለት ነቲ ተስፋ ዝግበሮ ርግጽ ምግባር፣ ናይቲ ዘይረአ ከኣ ምርዳእ እንድሕር ደኣ ኮይና፣ እዚ ቆልዓ እዚ ምናልባት እግዚኣብሔር ኣብ ልቦም እዚ ሓሳብ እዚ ገሊጽሎም ነይሩ ድዩ ኣይገለጸሎምን ኣይፈልጥን። ግን እዚ ቆልዓ እዚ ከምቲ ትእዛዝ ንጉስ ኣይንገብሮን ኢና፣ ከምቲ ትእዛዝ ፈርዖን ኣይንገብሮን ኢና። ክንሓብኦ ኢና። እግዚኣብሔር ኣምላኽ ከኣ ኢዱ ሰዲዱ ከድሕኖ እዩ ዝበሉ ኣመንቲ ስድራ እዮም ዝመስሉ። ክብሪ ንጎይታ ይኹን። ስለዚ እዞም ኣመንቲ ስድራ ነዚ ህፃን እንታይ ገይሮሞ? ኣይንቐትሎን ኢና ወይ ንሞት ኣሕሊፍና ኣይንህቦን ኢና። እኳ ደኣ እንታይ ክንገብሮ ኢና? ክንሕልዎ ኢና። ብዝመጽእ ንእግዚኣብሔር ንኣምኖ ኢና። ስለዚ ኣሚኖም ሓቢኦሞ። ኣሚኖም እስከ በሉ። ኣሚኖም ሓቢኦሞ። ኣዒንቶም እኮ ካልእ እዩ ዝብሎም ዘሎ፣ ኣእዛኖም እኮ ካልእ እዩ ዝብሎም ዘሎ። ካልኦት ህፃውንቲ እኮ ክቕተሉ ከሎ ኣዒንቶም እኮ ርእዩ እዩ። ኣእዛኖም እኮ ሰሚዑ እዩ። ሪፖርትስ እኮ ሰሚዖም እዮም። ብመዓልቲ ምናልባት ክንደይ ሰባት ተቐቲሎም፣ ክንደይ ሰባት፣ ክንደይ ህፃናት ሞይቶም፣ ደቂ ተባዕትዮ ዝኾኑ ማለት እዩ። እኮ ይሰምዑ እዮም እኮ። ከምኡ ዝሓዘ ከዓ ምናልባት ዝህልዎ ሳንክሽን እውን ሰሚዖም ክኾኑ ይኽእሉ እዮም እዞም ሰባት እዚኣቶም። ዝሃለወ ይሃሉ፣ ንሕና ግን ብእምነት ነዚ ቆልዓ እዚ እንታይ ክንገብሮ ኢና? ክንሓብኦ ኢና። ኣመንቲ ስድራ፣ ክብሪ ንስሙ ይኹን። ሓደ ሓደ ግዜ ክነግረኩም፣ ናይ ብሉይ ኪዳን ኣመንቲ ካብ ናይ ሓድሽ ኪዳን ኣመንቲ፣ ዝተሓተ ወይ ከዓ ብሌቨል ማለት እዩ፣ ዝተሓተ ወይ ከዓ ዝነኣሰ ዓይነት እምነት ዘለዎም እዩ ዝመስለና። ኣይኮነን። እኳ ደኣ ዝበለጸ እየ ዝብሎ፣ ዝሓየለ እምነት እዩ ዘለዎ። ስለዚ እንታይ ገይሮም? ነዚ ህፃን እዚ ሓቢኦም። እንቋዕ ከዓ ሓብኡ። ኣሜን ትብሉ ኣለኹም? ሙሴ ምስ ተወልደ ኢልና ኣዋጅ ንጉስ እውን እንታይ ገበሩን ኢልና ኣይፈርሁን። ኣዋጅ ንጉስ ዘየፍርሃካ ንምንታይ እዩ? ኣማን እንተኾንካ ጥራይ እኮ እዩ። ኣይኮነን? ኣዋጅ ንጉስ ኣሎ። እግዚኣብሔር ዝገበረ ይግበር፣ ንሕና ግን እንታይ ንገብሮ ኢና? ኣሕሊፍና ኣይንህቦን ኢና። ስለዚ ኣመንቲ እዮም። እምበኣር እዞም ስድራ እንታይ እዮም ኢልና ኣለና? ንገሩኒ እስኪ። ኣመንቲ እዮም። ሙሴ ኸ እንታይ እዩ? ምናልባት እዞም ሰባት እዚኣቶም እንታይ ገይሮም ከም ዝኾኑ፣ ብንጹር መጽሓፍ ቅዱስ ይነግረና እዩ። ሙሴ ኸ እንታይ እዩ? ወይ ከዓ ሙሴ ዝበሃል ሲ እንታይ ዓይነት ሰብ እዩ ኢልና እንድሕር ደኣ ሓቲትና፣ እቲ ሕቶ እዚ ንምምላስ ብሕልፊ ነቶም ከምዚ ኣቐዲመ ዝበልኩም፣ ነቶም ነዚ መጽሓፍ ዝተጻሕፈሎም ሰባት እዚ ሕቶ እዚ ምምላስ ኣገዳሲ እዩ። ሙሴ ዝኣክል ዓብዪ ዝኾነ መራሒ ኣለና። ሓቂ ትምክሕቲ እስራኤላውያን ሳለ እዞም ሰባት እዚኣቶም ከዓ ከምኦም ዝምክሑ፣ ምክንያቱ ኣቦታት ናታቶም እዮም ተባሂሉሎም ኣሎ። ስለዚ እዞም ሰባት እዚኣቶም ሓንቲ ትምክሕቶ እንታይ ማለት እዩ? ሙሴ ናትና እዩ። ኦ፣ ሙሴ ናትና እዩ። ኦኬ፣ በዓል ሙሴ እንታይ ይመስል? ሙሴ እንታይ ይመስል? ንዓና እውን ንእሽተይ ክንገልጾ ጽቡቕ ስለ ዝኾነ፣ ልደት ሙሴ ክንርኢ እስኪ መጀመርያ። ሙሴ ከመይ ኢሉ እዩ ተወሊዱ? እንታይ እዩ ዝመስል ነይሩ? ከመይ ኢሉ እዩ ኸ ናብዚ በጺሑ እንድሕር ኢልና፣ ሙሴ ከምቲ ናይቲ ንጉስ ውሳኔ ወይ ከዓ ፍርዲ ሞት ዝግብኦ እኳ እንተነበረ፣ ካብዚ ናይ ንጉስ ሞት ወይ ከዓ ናይ ሞት ፍርዲ ግን ብናይ ወለዱ ሓለዋ፣ ብናይ ወለዱ እምነት ዝመልኦ ሓለዋ ካብ ሞት ዝመልቐ ህፃን እዩ። ኣብ ዘጸኣት ምዕራፍ 2 ካብ 1 ክሳብ 10 እቲ ታሪክ ከነንብቦ ንኽእል ኢና። ኣብ ዘጸኣት ምዕራፍ 2 ስለ ሙሴ ተነጊሩ ኣሎ ማለት እዩ። ወለዱ ድማ መነመን ከም ዝነበሩ ድማ ኣብ ዘጸኣት ምዕራፍ 6 ኣብቲ ናይ ወለዶ ሓደ ከይድና ክንሪኦ ንኽእል ኢና። ኣቦኡ መን ከም ዝነበረ፣ ኣዲኡ መን ከም ዝነበረት ኣብኡ ይነግረና ማለት እዩ። እዚ እቶም ናይ ስጋ ኣቦኡን ኣዲኡን እዮም። ኣተዓባብያ ሙሴ ከ እንታይ ይመስል ነይሩ? ንምንታይ እዚ ከርእየኩም ዝፍትን ዘለኹ መሲልኩም? ሙሴ ዝበሃል፣ ብዙሕ ግዜ እውን ኣነ ኣብቲ እምሮይ ሙሴ ዝበሃል ሲ ሓደ ቀሊል ሰብ ይመስለኒ ስለ ዝነበረ ማለት እዩ። ሙሴ ኣተዓባብያኡ እንታይ ይመስል ነይሩ? ብኻልኣይ ደረጃ ድሕር ኢልና፣ መጽሓፍ ቅዱስ ከም ዝነግረና ከም ኩሉ ናይቲ ሰብ ክዓብዮ ዝግባእ ኣብ ቤት ፈርዖን ዝዓበየ እኳ እንተኾነ፣ ዲቴይልስ ወይ ከዓ ዝርዝር ናይ ኣተዓባብያ ሙሴ መጽሓፍ ቅዱስ ኣይነግረናን። ጥር ኢሉ ግን መጽሓፍ ቅዱስ ሙሴ ከመይ ዝበለ ሰብ ከም ዝነበረ ግን ይነግረና እዩ። እቲ ታሪኽ ከም ነንብቦ ንሱ ወዲ ጓል ፈርዖን ከም ዝነበረ፣ እቲ ታሪኽ ምዕራፍ 2 ከም ዝበልክዎ ንሱ ወዲ ጓል ፈርዖን ከም ዝኾነ፣ እዚ ከዓኒ ኣዲኡ ሓቢኣ ወይ ከም ዘዕበየቶ፣ ብድሕሪኡ ከዓኒ ሙሴ ምእንቲ ከይመውት ኣዝዮም ከዓኒ ክሓብእዎ ኣብ ዘይክእልሉ ደረጃ ምስ በጽሑ፣ ሙሴ ኣብ ሳጹን ኣእትዮም ከም ዝገደፍዎ፣ በቲ ናይ እግዚኣብሔር ልዑላዊ ዝኾነ ኣሰራርሓ ከኣ ሙሴ ከዓኒ ኣብ ትሕቲ መን ዓብዩ? ኣብ ትሕቲ ኣዲኡ ከኣ ዓብዩ ማለት እዩ። ካብ ኣዲኡ ወጺስ ኣብ ኣዲኡ ከኣ ዓብዩ። ኣይገርመኩም ናይ እግዚኣብሔር ኢድ? እታ ሳጹን እኮ ከይዳ፣ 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 ከይዳ እኮ ኣብ ቤት ፈርዖን ክትበጽሕ እኮ ዝሓሰባ የለን ክኸውን ይኽእል እዩ። ከይዳ ከይዳ እኮ ኣብ ሓንቲ ካልእ ቤተሰብ እኮ ክትኣቱ ትኽእል ነይራ። ምስ ኣዲኡ ክራኸበሉ ዘይክእል መንገዲ እውን እኮ ክፍጠር ይከኣል ነይሩ እዩ። እቲ ንታሪኽን ንኹሉ ዘመናትን ከም ድሌቱ ገይሩ ዳይሬክሽን ዘትሕዝ፣ ዝእዝዝ፣ ኣብ ሰማይ ኮፍ ኢሉ ዘሎ ልዑል ዝኾነ እግዚኣብሔር ግን ነታ ሳጹን ወሲዱ ወሲዱ ኣብ ቤት እቲ ጓል ንጉስ ከም ትኣቱ ገይርዋ። ንምንታይ እንተኢልና ኣብቲ ቤት እቲ ኣዲኡ ሰራሕተኛ ኮይና ስለ ትነብር ዝነበረት። ስለዚ ኣምላኽ ነዞም ኣመንቲ እዚኣቶም ዝኸውን ምላሽ ሂቦ። ኣሚኖም ሓቢኦሞ። ምስ ከበዶም ሰዲዶሞ። እምነቶም ሪኡ ኸዓ እግዚኣብሔር መሊሱ ኣብ ኢዶም ሂቦ። እቲ ታሪኽ ኩላትኩም ስለ ትፈልጥዎ ብዛዕባኡ ብዙሕ ኣይዛረብን እየ። ግን ነቲ ቆልዓ ምስ ረኸበቶ ኣዲኡ ተጸዊዓ፣ ኣዲኡ ከም ዝኾነት ምናልባት ዝፈልጥ ሰብ የለን። ኣዲኡ ተጸዊዓ፣ "እዚ ኣዕብይለይ እሞ" ኢላታ። ኣዲኡ ተትኾንኩ "ኣዴኺ ወድኺ እዩ፣ ኣዕብዮ" እኮ ምበለታ ነይራ። ግን "ኣዕብይለይ እሞ፣ ኣጥብውለይ እሞ ኣነ ድማ ገንዘብ ክኸፍለኪ እየ፣ ዝግባኣኪ ክኸፍለኪ እየ" ኢላታ። ስለዚ እግዚኣብሔር ድማ ካልእ ተወሳኺ ከዓኒ መቑሽሽ ከኣ ሂብዋ ነዛ ኣዲኡ ማለት እዩ። እዛ ሰበይቲ እዚኣ ከመይ ሓያል ከም ዝነበረት ደሓር ክነግረኩም እየ። እምበኣር ጡብ ኣዲኡ ክሳዕ ዝሓድግ ኣተዓብያ እንዲና ንብል ዘለና። ወዲ 3 ወርሒ ካብ ገዝኡ ወፂኡ ጡብ ኣዲኡ ክሳዕ ዝሓድግ ከዓኒ ኣብ ሕቑፊ ኣዲኡ ከኣ ዓብዩ። ከመይ ሓላዊ ኣምላኽ እዩ መሲልኩም። ክብሪ ንስሙ ይኹን። ዘዕበየቶ ኣዲኡ ወይ ከዓኒ ኣዶፕት ዝገበረቶ ኣዲኡ ከዓኒ ጓል ፈርዖን ከም ዝነበረት ከኣ ንፈልጥ ኢና ማለት እዩ። ብሳልሳይ ደረጃ፣ ሕጂ ናይ ሙሴ ስእሊ ክትሕዝዎ ዝደሊ ብሕልፊ ኣብዚ እዩ። ብሳልሳይ ደረጃ ሙሴ ኸ እንታይ ዓይነት ሰብ ይባል እዩ? ምሁር ድዩ ነይሩ? ፈላጥ ድዩ ነይሩ? መሃይም ድዩ ነይሩ? ሓያል ድዩ ነይሩ? ድኹም ድዩ ነይሩ? እንታይ ይባል ነይሩ ሙሴ? ድሕር ኢልና መጽሓፍ ቅዱስና ብዛዕባ ሙሴ ከምዚ ይብል። ከምቲ ዓንተወይ ዝበልኩኹም ዲቴይልስ ስለ ኣተዓብያ ሙሴ፣ ስለ ትምህርቲ ሙሴ፣ ስለ ምእታውን ምውጻእን ሙሴ ኣይነግረናን እዩ። ምኽንያቱ ዘጸኣት ምዕራፍ 2 ድሕሪ ኣንቢብኩም ወለዱ ከም ዝወለድዎ ድሓር ከም ዝዓበየ፣ ድሓር ኣብኣ ከሎ ከመይ ኢሉ ናብ ኣገልግሎት ከም ዝኣተወ እዩ ስለ ሙሴ ዝነግረና። ሙሴ ግን ከመይ ኢሉ ናብቲ ደረጃ እቲ ከም ዝበጽሐ ኣይነግረናን እዩ። ዝበጽሖ ደረጃ ግን ይነግረና እዩ። ግብረ ሃዋርያት ምዕራፍ 7 ከምዚ ይብል፣ "በቲ ዘመን እቲ ሙሴ ተወልደ" ይብል። ኣብ ቅድሚ ኣምላኽ ከኣ ጽቡቕ ነበረ። 3 ወርሒ እውን ኣብ ቤት ኣቦኡ ተመገበ። ምስ ተደርበየ ግና፣ ጓል ፈርዖን ኣልዓለቶ፣ ወዳ ክኸውን ከኣ ኣዕበየቶ ምስ በለ፣ ሙሴ ድማ፣ ቁጽሪ 22፣ ዘንብቦ ዘለኹ ግብረ ሃዋርያት 7 ካብ 20 ክሳዕ 22። ቁጽሪ 22 ከምዚ ይብል፣ ሙሴ ድማ ኩሉ ጥበብ ግብጻውያን ተማህረ፣ ብቓሉን ብግብሩን ከኣ በርትዐ ይብል። ዋው! እምበኣር ሙሴ ኩሉ ጥበብ ግብጻውያን እንታይ ዝገበረ እዩ? ዝተማህረ ሰብኣይ። ጥበብ ግብጻውያን እንታይ እዩ ነይሩ ኢለ ሓደ ሓደ መጽናዕቲ ገይረ። ምኽንያቱ ኩሉ ጥበብ ግብጻውያን ብድፍንታ እያ ተቐሚጣ ዘላ ኣብ ጎናታት። ስለዚ ጥበብ ግብጻውያን እንታይ እዩ ኢለ ሓደ ሓደ መጽናዕቲ ክገብር ከለኹ፣ ሓደ ግብጻዊ እሞ ኸኣ ግብጻዊ ጥራይ ኣይኮነን ሙሴ። ሙሴ ኣብ ምንታይ እዩ ዝቕመጥ ዘሎ ንብል ኣለና? ኣብ ቤት ፈርዖን፣ ሮያል ፋሚሊ። ሓደ ግብጻዊ ጥራይ ዘይኮነ፣ ሓደ ኣብ ትሕቲ ፈርዖን ዝቕመጥ ወይ ከኣ ቤት ፈርዖን ቤቱ ዝኾነ ህጻን ከመይ ዓይነት ኣተዓብያ ከም ዝዓቢ ኢና ክንርኢ ማለት እዩ። ተራ ግብፃዊ ዝመሃሮ ኣመሃራን ተራ ዝኾነ ሓደ ግብፃዊ ዝወሃቦ ትምህርትን ዝወሃቦ ስልጠናን ከምዚ ይመስል። ቀዳማይ ኣካዳሚያዊ ትምህርቲ ይወሃቡ ነይሩ። ኣካዳሚ ኩላና ንፈልጥ ኢና ሓቂ። ሎሚ ካሪክለም ተቐሪፅዎ ስልጠና ንወሃብ ኣለና፣ ክንዚ ደረጃ በፂሑ ንበሃል ማለት እዩ። ልክዕ ከምኡ ከዓኒ ኣብዛ በቲ ግዜ እቲ ምዕብልቲ ዝነበረት ግብፂ ሙሴ ኣካዳሚያዊ ዝኾነ ስልጠና ተዋሂቡ እዩ ማለት እዩ። እዚ ኣካዳሚያዊ ስልጠና እዚ ክወሃብ እንከሎ ብሕልፊ ኣብ ቤት ፈርዖን ንዝዓበየ ዝወሃብ ድማ ብኣዝዮም ብሉፃት ቶፕ ዝኾኑ ማለት እዩ። ቶፕ ኖች ኣዝዮም ብሉፃት መምህራንን ማስተርስ ዝበሃሉ ማለት እዩ እዮም ዝመሃሩ። ብደረጅኡ ዘይብፃሕ መምህር ንወዲ ፈርዖን ወይ ንጓል ፈርዖን ይምህር። ስለዚ ሙሴ ረኣዮ ኣብ ቤት ፈርዖን ምፅእ ኢሉ ካብ ማይ ወሲደ እሞ ሙሴ ኢላ ኣውፅእ ኣቢላቶ። ስለዚ ከም ምዕባዩ ዝዓበየ ቆልዓ ኣይኮነን ሙሴ፣ ወይ እውን ብስድነት ዝዓበየ ኣይኮነን ሙሴ፣ ወይ እውን ብቐበጥበጥ ዝዓበየ ኣይኮነን ሙሴ። ከመይ ጌርካ ተረጋግጸልና እንድሕር ኢልኩምኒ፣ እቲ ግብፃውያን ክበጽሕዎ ዝግብኦም ብኹሉ ጥበብ ግብፃውያን በጺሑ ይብለና። ኣብ ዓድና ቀደም ከምኡ ነይሩ። ወዲ ሃብታም እንተኾይኑ ብዙሕ ግዜ most probably ብትምህርቲ እንታይ most probably ማለት ቀደም እዩ። ሕጂ፣ እቲ ታሪኽ ካልእ ክኸውን ይኽእል እዩ። ስለምንታይ እንተኢልኩም ገንዘብ እናሃብካ ዘይፈልጦ ቀበጥበጥ እናገበርካ እንታይ ትገብሮ ማለት እዩ? ትምህርቲ እወ ተባላሽዎ። ትኽክል፣ ትኽክል ቃል ተባላሽዎ ማለት እዩ። እዚ ሙሴ ግን ከምኡ ንክኸውን ዕድል ኣይተዋህቦ። ወይ ከዓ ብኻልእ ቋንቋ ብስነ ስርዓት ኣብ ፅቡቕ ቤት ትምህርቲ፣ ቤት ትምህርቲ እኳ እንተዘይበልና ወይ እቲ ቤት ትምህርቲ ድዩ ናብ ገዝኡ መፂኡ ንሱ ድዩ ናብ ቤት ትምህርቲ ከይዱ ክልቲኡ either ወይ እዚ ቆልዓ እዚ ህፃን እዚ ግን ብስነ ስርዓት ዝዓበዩ እዩ። ግብፃውያን እንታይ እዮም ዝመሃሩ ነይሮም? ኣካዳሚያዊ ምህሮ ወይ ስልጠና ዝበልኩ ምፅሓፍ ይመሃሩ፣ ምንባብ ይመሃሩ፣ መሃይ መጥፉ ይኮኑ። ናይ ግብፂ ቋንቋን ምርምርን ይመሃሩ። ራይት፣ እዚ ኢጂፕሽያን ዳያሌክት ዝበሃል ማለት እዩ፣ ላህጃ ንብሎ። ኣብ ግብፂ ዘሎ ቋንቋ ብምሉእ ይመሃሩ ማለት እዩ። እንታይ እዩ ዝጠቕሞም? ኣፀሓሕፋ ቃላት ይመሃሩ። ኣፀሓሕፋ፣ እንታይ ኢላ ንብል? ፅሕፈት ኢድ ይመሃሩ ማለት እዩ። ሃንድራይቲንግ ይመሃሩ። እዚ ንምንታይ እዩ ዝጠቕሞም እንድሕር ኢልኩምኒ፣ ሙሴ ዝኣመሰሉ ሰባት ፅባሕ ንግሆ ኣብ ዓቢ ዝኾነ ናይ ስልጣን ቦታ እዮም ክቕመጡ። ስለዚ እቲ ብኢዶም ዝፅሕፍዎ ፅሕፈት ኣዝዩ ፅቡቕን ማራኽን ክኸውን ኣለዎ። ስለምንታይ? ምስ ዓበይቲ ሰበ ስልጣናት ኣብ ከባቢኦም ዘለዉ እዮም ክፀሓሓፉ። ስለዚ ጅርግዕ ጅርግዕ ኣቢሉ ዝፅሕፍ ኣይኮነን ክኸውን ዘለዎ። ብስነ ስርዓት ኢዱ ክውቅጥ እንከሎ፣ ኣእዳዉ ኣብ ፒሮ ኣብቲ ወረቐት ከልግቦ ከሎ ወይ ብናቶም ቋንቋ ኣብቲ ሽዑ ዝነበረ ከልግብ እንከሎ ብስነ ስርዓትን ዝማርኽን ጸሓፊ ክኸውን ኣለዎ። ቋንቋ ክመሃር ኣለዎ። ከምቲ ዝበልክዎ እዚ እንታይ ዝጠቕሞ? ምስ ዓበይቲ ሰበ ስልጣናት ክራኸብን ክዘራረብን ክጸሓሕፍን ደብዳቤ እውን ክለዋወጥ ስለ ዝኾነ እዩ። ምስኡ ተተሓሒዙ ዓለም ለኻዊ ቋንቋ ከዓ ክመሃሩ ኣለዎ። ሎሚ ኣብ ዩኒቨርሲታት ኢንተርናሽናል ላንጉጅ ዝበሃል ኣሎ። ኢንተርናሽናል ላንጉጅ ክመሃሩ ሙሴ ናይ ግብፃውያን ቋንቋ ኣብታ ግዜ እቲኣ ዝነበረት፣ እታ ዝነበረት ቋንቋ ማለት ጥራይ ኣይኮነን ክፈልጥ ዘለዎ። ከባቢአን ዘዳውበአን ዘለዋ ሃገራት ብምሉአን እንታይ ክመሃር ኣለዎ ማለት እዩ? ቋንቋታተን። ስለዚ ኣብቲ ከባቢ እቲ ዝዝረብ ዘበለ ብምሉእ ቋንቋ ከጽንዕ ኣለዎ። ክንደይ ዓመት ይወስደሉ ሕሰብዎ ሕጂ። ከመይ ገይሩ ብስነ ስርዓት ብዲሲፕሊን ከም ዝዓቢ ረኣይዎ ሙሴ። እዚ ብምሉእ እኮ ጸሓፊ፣ ሉቃስ ብኩሉ ጥበብ ግብፂ ተማህረ ክብሎ እንከሎ ዕልል ኣቢሉ ኣይኮነን፣ ወይ ከዓ ንሱ ብግምት ኣይኮነን ማለት እዩ። ከመይ ዓይነት ዲሲፕሊን ዝመልኦ ኣተዓባብያን ኣተሃናንፃን ሙሴ ተሃኒፁ ዓብዩ። ግብፂ ኣብቲ ግዜ እቲ ኣዝያ ስልጥንቲ ሃገር ከዓ ስለ ዝነበረት ናይ ንግዲ ውዑይ ዝኾነ ልውውጥ ነይርዋ። ስለዚ ካብ ካልእ ሃገር ስለ ንግዲ ክዛተ እንድሕር ደኣ መፂኡ ሓደ ንግዲ ዝፈልጥ ሰብ እዩ ክዛረቦ ማለት እዩ ሙሴ። ነዚ ከዓ ቋንቋ የድልዮ፣ ናይ ንግዲ ክእለት የድልዮ፣ ኢኮኖሚክስ ክፈልጥ ኣለዎ ማለት እዩ። እዚ ብምሉኡ ዓበይቲ ሰበ ስልጣናት ኣብ ሃገራቱ ዝገብርዎ ዘለዉ ሙሴ ብስነ ስርዓት ዝተማህረ እምበኣር ሙሴ ቀሊል ኣይኮነን ነይሩ። ሙሴ ኣዝዩ፣ ኣዝዩ ጥበበኛ ሰብኣይ ነይሩ። ነቲ ናታቶም ቋንቋ ከጽንዖ ኣለዎ። ካብ ከነኣን፣ ካብ ሜሶፖጣምያ፣ ከምኡ ዝኣመሰሉ ሃገራት ይመጹ ስለ ዝነበሩ፣ ነዚ ከኣኒ ብስነ ስርዓት ከኣኒ ክመሃሮ ኣለዎ። ሙሴ ኣጸቢቑ ክፈልጦ ኣለዎ። ስለ ንግዲ ክመሃር ኣለዎ። ኢንተርናሽናል ትሬድ ዝበሃል ሎሚ ማለት እዩ። ክመሃር ኣለዎ ሙሴ። ከጽንዕ ኣለዎ። ንግዲ ከመይ ጌርካ ተሳልጥ? ሓቂ ኣብ ዓበይቲ፣ ኣብ ሃገራት እኮ መንግስታት እየን ስለ ንግዲ ዝዛረባ። ኢንቨስተርስ ናብ ዓዲ ክኣትዉ ከለዉ እኮ ስኢልካ ኣይኮነን። መንግስታት ነቲ ባይታ የጣጥሓ። ስለዚ ነዚ ክግበር እንድሕር ደኣ ኮይኑ እውን እቲ ሽዕኡ ኣብቲ ስልጣን እዚ ዝመጽእ እዚ ነገር እዚ ክመሃር ኣለዎ። በዓል ሙሴ ከም ሓደ ኣብ ቤት ፈርኦን ዝዓበየ እዚ ነገር እዚ ከዓ ዝተማሃረ ክኸውን ኣለዎ። ናይ ዘረባ ክእለት እውን ክመሃር ነይርዎ። መዳሪ ክኸውን ኣለዎ፣ ተዛራቢ ክኸውን ኣለዎ። ሰባትን ኣጋይሽን ኣብ ቤቱ ከምጽእ ከሎ ዘረባ ዝጠፍኦ ሰብ ክኸውን የብሉን። ኣወዳድቓ ቃላቱ ዝማርኽ ክኾን ኣለዎ። ሙሴ ኸኣ እዚ ተማሂሩ። ኦራተር ንምዃን ተማሂሩ ሙሴ። ከመይ ጌርካ ንፉዕ ተዛራቢ ትኸውን? 10 steps፣ nine steps ተባሂሉ ሎሚ ዝመሃረሉ ዘሎ ማለት እዩ። ንምንታይ? ንፉዕ ኦራተር ክትከውን ትሽዓተ ስቴፕስ። እዚ ቁጽሪ 1 ከም ዝግበር፣ ቁጽሪ 2፣ ቁጽሪ 7፣ ቁጽሪ 10 እናተባህለ ሎሚ ኣብ ቦትኡ ዝመሃረሉ ዘሎ ዓይነት ናይ ዘረባ ካብ ክኢላ ክትከውን ከኣ ማለት እዩ። ፓብሊክ ስፒኪንግ ንብሎ። ሙሴ ደኣ እዚ ኩሉ ተማሂሩ ደኣ እንታይ ደኣ ሓደ ግዜ እግዚኣብሔር ሲ ንዓ ንስኻ ነቢ ክትኮነለይ ኢሉ ምስ ለኣኾ ሲ ኣነ ዘረባ ኣይክእልን እየ ኢልዎ ዶ ሓቂ? እንታይ ማለት እዩ ግን ዘረባ ኣይክእልን እየ ማለት? ተዛሪበ ኣይክእልን እየ፣ መዲረ ኣይክእልን እየ፣ ሓሳባት ኣይፈሰለይን እዩ ማለት ኣይኮነን ሙሴ። ቃል ብቃሉ እንታይ ኢልዎ? ኣነ ልሳነይ ወርታዕ፣ ልሳነይ ኮርታዕ፣ ኣፈይ ወርታዕ፣ ልሳነይ ኮርታዕ እዩ ኢልዎ። ማለት ክዛረብ ከለኹ ባእባ እብል እየ እዩ ኢልዎ እምበር ዘረባ ኣይክእልን እየ ኣይኮነን ኢልዎ ንእግዚኣብሔር። ስለዚ ከሕፍረካ እየ ኣነ ኺድ ኢለሲ ባእባ ክብል ኣብ ቅድሚ ንጉስ ከሕፍረካ እየ ደኣ ኢልዎ ንእግዚኣብሔር እምበር ዘረባ ኣይክእልን እየ ኣይኮነን ኢልዎ። ሙሴ ኣዝዩ ናይ ዘረባ ክኢላ ክኸውን ብትምህርቲ ዝተማህረ እዩ። እዚ ኣካዳሚያዊ ስልጠና እዩ። ካልኣይ ወተሃደራዊ ስልጠና እዩ። ሚሊተሪ ትሬኒንግ። ኢድ ንኢድ ኣብ ዝግበር ጥምጥም። እዚ ይመሃር እዩ። ከመይ ጌርካ ፈረስ ትጋልብ፣ ከመይ ጌርካ ሰረገላ ትጋልብ ይመሃር እዩ። ክእለት ግብፃውያን እዩ ዝበሃል። ግብፃውያን ዝምክሑሉ እንታይ እዩ? ሰረገላ ኣይኮነን። ሓቂ? ስለዚ ሰረገላ እንድሕር ደኣኒ ምስ ፈረሱ ብሓያል ፍጥነት ንውግእ ከተጉዮ ኾንካ ክትመሃር ኣለካ። እስኪ ሕሰብዎ፣ ሓደ ሙሴ ዝተባህለ ኣብ ቤት ፈርኦን ዝዓበየ ነዚ ንኽገብር ክንደይ ይወስደሉ ኢልኩም ሕሰቡ። ልክዕ ከም ኩሉ ሰብ እናወደቐ፣ እናተላሕጸጸ፣ እናተሃርመ፣ እናቆሰለ፣ እናተጎድአ ነዚ ኩሉ ጥበብ ክገብር ይኽእል ነይሩ ሙሴ። ምናልባት ሙሴ በዚ ከምዚ ቅድሚ ሕጂ ርኢኹሞ ነይርኩም ተኾንኩም ጽቡቕ፣ ነቲ ድሕሪ ሕጂ ንብሎ ክጠቕመና እዩ። ከምዚ ርኢኹሞ ዘይትፈልጡ ተኾንኩም ግን ሙሴ ኸኣ ከምዚ እዩ ነይሩ ማለት እዩ። ኣብ ሓደ ናይ መጽሓፍ ቅዱስ ምሁራት እንታይ እዮም ዝብሉ? ሙሴ ኢትዮጵያዊት ሰበይቲ የእትዩ ይብለና መጽሓፍ ቅዱስ ዘኍልቍ ምዕራፍ 12 እንተዘይተጋግየ። ነዛ ሰበይቲ እዚኣ ዘእተዋ ሓደ ካብኡ እንታይ እዩ? ኣብ ውግእ ናብቲ ሕጂ፣ ኣብቲ ግዜ እቲ ሰሜናዊ ክፍሊ ናይ ኣፍሪቃ ዝበሃል ማለት እዩ። ብውግእ ከይዶም ስዒሮም ስለ ዝነበሩ፣ ካብተን ብውግእ ተማሪኸን ዝመጻ ሰበይቲ የእትዩ እዩ ዝበሃል ሙሴ ማለት እዩ። Which is ነቲ ውግእ መራሒኡ ሙሴ እዩ ነይሩ። ብሓደ ኣለና ዲና? ሳልሳይ ሙሴ እንታይ ተማሂሩ መሲልኩም? ብናይ ሎሚ ቋንቋ ጂኦግራፊ ተማሂሩ፣ ፖለቲካል ሳይንስ ከዓ ተማሂሩ። ንምንታይ ከምኡ የድልዮ? እዚ ሓደ ተራ ግብፃዊ ዝመሃሮ እዩ ዝብለኩም ዘሎ። ይትረፍ ዶ ኣብ ቤት ፈርኦን ኮንካ ተራ ግብፃዊ ዝመሃሮ እዩ። ንምንታይ ጂኦግራፊ ዝመሃር? ኣብዚ ዓዲ ምስ መጻኹ ብጣዕሚ ተስሕቐኒ ነገር እንታይ እዩ? ካበይ መጺኻ ብሉኻ እሞ ትነግሮም። እንታይን መንን እኳ ዘይፈልጥዋ ማለት እዩ። What is that ይብሉኻ ማለት እዩ። መን እያ እኳ ዘይብሉኻ። ኤርትራ ምስ በልካዮምስ what is that ይብሉኻ። እሱ ጥራይ ከኣ ኣይኮነን። ኣበይ ትርከብ ይብሉኻ። ኢስት ኣፍሪካ መን ትፈልጥ ሃገር? ጂኦግራፊ እዚ ብዙሕ ዘይተማሃረ ማለት እዩ። ንሕና ንሓይሽ ይመስለኒ ብዚ ሓቂ። እዞም ሰባት እዚኣቶም ግን ጂኦግራፊ ክመሃሩ ዘድልዮም ንምንታይ ይመስልኩም? እቲ ኣብ ከባቢና ዘሎ ሃገር ብምሉኡ እንታይ ይመስል? ኣቀማምጥኡ፣ ኣቀማምጣ ቦትኡ፣ ህዝቡ እንታይ ይበልዕ፣ እንታይ ይሰቲ? ናይቲ ቦታ ኣቀማምጣ ብምሉኡ። ምኽንያቱ ጽባሕ ንግሆ ውግእ እንድሕር ደኣ ወሪሮምና ወይ ክንወሮም እንድሕር ደኣ ኮይና፣ ኬድና ኣብቲ ውግእ ክንስዕሮም እንድሕር ደኣ ኮይና ክንፈልጦ ኣለና። ስለዚ ናይ ዓዶም ጂኦግራፊ ጥራይ ዘይኮነ ናይ ከባቢኦም ጂኦግራፊ ብምሉኡ ኣቀማምጣ መሬት ብምሉኡ እዮም ዝፈልጡ። ስለ ፖለቲክስ ከዓ ይመሃሩ ማለት እዩ። እዚ ኩሉ ዲግሪታት ዝፀዓነ ሰብኣይ ይበሃል ሙሴ። ከምዚ ኮይኑ ደኣ እንታይ እዩ ኣብዩ እንድሕር ኢልኩምኒ፣ ናብቲ ክፍሊ ክንመጽእ፣ ሙሴ ቀዳማይ ዝኣበዮ ወዲ ጓል ፈርኦን ምዃን እምቢ ኢሉ። እንታይ ማለት እዩ ወዲ ጓል ፈርኦን ምዃን? ትፈልጡ ዲኹም? ኣዲኡ ከተዕብዮ እንከላ ኣዝዩ ዓሚቕ ዝኾነ መንፈሳዊ፣ ኣምላኻዊ ዝኾነ ነገር ከም ዘዕበየትሉ፣ ከም ዘእተወትሉ ብምንታይ ኢኻ ትፈልጥ እንድሕር ኢልካ፣ ሙሴ ካብ ዘርኣዮ ግብረ መልሲ። ዓቢ፣ ዓቢ፣ ዓቢ ሲ፣ ነቶም ህዝቡ ከኣኒ ከድሕኖም ኣብ ልቡ እንታይ ኣተወ ይብለና? ዋ፣ መዓስ ዝነበሮ ህዝብኻ እዮም እዚኦም? መን ኢልዎ? ኣዲኡ ነጊራቶ። ሞስት ፕሮባብሊ ኣዲኡ ጥራይ ክትከውን ትኽእል። እዚኦም ህዝብኻ እዮም። ሎሚ ኣብዚ ጥዕሚካ ጽቡቕ ትበልዕ ኣለኻ። ግን ፍለጥ ሙሴ፣ እዚኦም ህዝብኻ እዮም። ስለዚ ግብረ ሃዋርያት ክነግረና ከሎ፣ ነቶም ህዝቡ ኸዓ ከድሕኖም ኣብ ልቡ እንታይ ኣትዎ? ስለዚ ህዝቡ ምዃኖም ብተወሓደ ብስነ ስርዓት ኣረዲኣቶም ነይራቶም እያ። ስለዚ ወዲ ጓል ፈርኦን ምባል ብእምነት እንታይ ገበረ ይብለና? ኣበየ። ንምንታይ እንተኢልኩም፣ ፈርኦን ተኾንካ፣ ኣብ ቤት ፈርኦን እንድሕር ደኣ ተቐሚጥካ፣ ኣብ ቤት ፈርኦን ኣምልኾ ጣኦት ኣሎ። ብሕልፊ ኣብዚ ዘመን እዚ ኣብ ቤት ፈርኦን እንታይ ኣሎ? ኣምልኾ ጣኦት። ንፈርኦን እዩ ኣምልኾ ዝግበር። ስለዚ ኢማጂን፣ እዚ ወዲ እዚ፣ እዚ ሙሴ ዝተባህለ ሰብኣይ ኣብዚ ቤት እዚ እናተቐመጠ እንከሎሲ፣ ንእግዚኣብሔር ኣምላኽ ክፈልጦ፣ ኣብ ቤት ጣኦት ኮይኑስ ንእግዚኣብሔር ኣምላኽ ክፈልጦ፣ እዚ ከመይ ዓይነት ዓብዪ ዝኾነ ስራሕ ሰሪሓ ኣላ እዛ ሰበይቲ ማለት እዩ። ንወለዲ ሓደ ምስጢር ክነግረኩም፣ ክትሕጎሱ ኸዓ ማለት እዩ። ንእግዚኣብሔር ኣምላኽ ዘፍቅር ህፃን እንድሕር ደኣ ጌርካ ኣዕቢኻዮ፣ ይመልሰልካ እዩ። ከምኡ ኮይኑ ከዓ እዩ ዝነብር፣ ዘመኑ ከዓ ከምኡ ኮይኑ እዩ ዝውድእ ማለት እዩ። ኢማጂን፣ ኣብዚ ጣኦት እናተመለኸ ከሎሲ ኣይፋሉን፣ እዚ ሓሶት እዩ፣ እግዚኣብሔር ኣምላኽ ኣምላኽካ፣ እዚ ህዝቢ እዚ ከዓ ህዝብኻ እናበልካ ከተዕብዮ ከለኻ ማለት እዩ። እቲ ከምኡ ጌርካ ዘዕበኻዮ ህፃን መንፈስ ቅዱስ ኣብ ልቡ ሓይሊ ወሲኹ እንታይ ይገብሮ ማለት እዩ? ንእግዚኣብሔር ዝኸውን ውሉድ ከዓ ይህበካ ማለት እዩ። ስለዚ በዚ ካብዛ ሰበይቲ እዚኣ ክንመሃሮ ንኽእል እዚ ነገር እዚ እንተወሓደ ኣለና። ሙሴ ካብ ሕጂ ንንየው ዝጽበዮ ዘሎ፣ ሓደ ሓደ ናይ መጽሓፍ ቅዱስ ምሁራት ከማን እቲ ኔክስት ስቴፕ ንሙሴ ዝጽበዮ ዝነበረ ድሕሪ ኩሉ ጥበብን ስልጣንን ቦታን ፈርኦን ንምዃን እዩ ዝጽበዮ ነይሩ እዮም ዝብሉ። The next፣ ነዚ ፈርኦን እዚ ክትክኦ ዝኽእል መን እዩ ነይሩ ማለት እዩ? ሙሴ ክኸውን ይኽእል እዩ ነይሩ እዮም ዝብሉ። ዋው። ብእምነት ወዲ ጓል ፈርኦን እምቢ ዝበለሉ ዝዓበየ ምኽንያት ግን እንታይ እዩ? ፈርኦን ኣይምለኽን እዩ፣ ስግደት ንፈርኦን ኣይግባእን እዩ፣ ክስገደሉን ክምለኽን ዝግባኦ እግዚኣብሔር ጥራይ እዩ። ስለዚ ካብ ሕጂ ንንየው እቲ ወዲ ጓል ፈርኦን፣ ሮያል ፋሚሊ ዝበሃል ሽም ድሕሪ ሕጂ እንታይ ይገብረኒ? ኣየደልዮን እየ ኢሉ ማለት እዩ። ኣሕዋተይ፣ እዚ ወዲ ጓል ፈርኦን ምዃን ኣዝዩ ጽቡቕ ሽም እዩ። ንጓል ፈርኦን ወዳ ተባሂሉ ኣዝዩ ብዙሕ ክብረት ዘለዎ እዩ ክኸውን ኣብቲ ቤት። ሙሴ ግን ነዚ እንታይ ኢሉ? እምቢ፣ ኣይደልዮን እዩ። ኣምልኾ ንመን ጥራይ ከም ዝግባእ ስለ ዝተማህረ? ንእግዚኣብሔር ጥራይ። ኣብ ቤት ፈርኦን ኮንካ ነቲ ሓቀኛን ህያውን እግዚኣብሔር ከተምልኾ ኣይትኽእልን ኢኻ። ስለዚ ኣነ ሕጂ ነዚ ወዲ ጓል ፈርኦን ምዃን ኣብዚ ዘለኒ ስም ቆይመ ደው ኢለ ክቕጽል ኣየድልየንን እዩ። ምኽንያቱ ክምለኸሉን ክስገደሉን ዝግብኦ መን ስለ ዝኾነ? እግዚኣብሔር ጥራይ ስለ ዝኾነ። ግን ኣይትረስዖ፣ ኣዝዩ ሓያል ሰብኣይ፣ ብኹሉ ክኢላ ሰብኣይ፣ ብቓሉን ብግብሩን ክኢላ ዝኾነ ሰብኣይ፣ ፈላጥን ምሁርን ጥበበኛን ሓያልን ድሌቱ ክገብር ዝኽእል፣ ፕሮባብሊ ከኣኒ ቀጻሊ ፈርኦን፣ ናይ ቀጻሊ ፈርኦን ክኸውን ዝኽእል፣ ንጉስ ክኸውን ዝኽእል ሰብኣይ ነዚ ነገር እዚ ሓርዩ ኖ ኢሉ ማለት እዩ። ክብሪ ንስሙ ይኹን። እንታይ እዩ ኣብዩ ኢልና እንድሕርና ተመሊስና፣ ወዲ፣ ካብ መዝገብ ግብፅስ ይብለና። ሙሴ ምስ ኣበየ ወዲ ጓል ፈርዖን ከይበሃል ብእምነት ኣበየ። ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ ይብለና። በኣቲ ካልኣይ ዝኣበየ ሙሴ ከ እንታይ እዩ? ባህታ ከኣ ኣበየ። ካብ ንግዚኡ እንታይ? ብሓጢኣት ባህ ዝብሎስ። ኣሕዋተይ፣ ሓጢኣት ባህታ ኣለዎ። ትሰማምዑላ ዲኹም እዚኣ? ሓጢኣት ሓጎስ ኣለዎ። መወዳእትኡ ጽቡቕ ዘይኮነ እምበር፣ ሓጢኣት ሓጎስ ኣለዎ። ግዝያዊ ዝኾነ ሓጎስ ክህበካ ይኽእል እዩ ሓጢኣት። ስለ ዝኾነ እዩ ብዙሕ ሰብ ዝገብሮ። እምበር ባህታ ተዘይህልዎ ምኾነ። ሙሴ ግን ይሪኦ ኣሎ። ኣብ ቤት ፈርዖን ኮንካ ንፈርዖን እናምለኽካ፣ ነቲ ኣብኡ ዝግበር ኣምልኾ እናተቐበልካ ክትከይድ ኣይከኣልን እዩ። ሪኦ ኣሎ። እዚ ዓይነት ህይወት እዚ ምስቲ ተቐቢልዎን ተረዲእዎን ዘሎ ኣምላኽ ኣይከይድን እዩ። ምናልባት ግብፃውያን ኣዝዩ ሕማቕ ዝኾነ ርኽሰትን ክፉእ ዝኾነ ኣብ ቅድሚ እግዚኣብሔር ከዓ ጽዩፍ ዝኾነ ልምድታትን ከዓ ነይርዎም እዩ። ግብፃውያን ዝደለይወን ኣንስቲ ከእትዉ ይኽእሉ እዮም። ዝደለይዎ ዓይነት ደረጃ ናይ ርኽሰት እውን ክገብሩ ይኽእሉ እዮም። ከም ወዲ ጓል ፈርዖን ከዓኒ እዚ ሰብኣይ እዚ፣ እዚ ሙሴ ዝተባህለ ሰብኣይ እዚ ድሌቱ ሰበይቲ ከእቱን ድሌቱ ሰበይቲ ክሰጉግን ይኽእል። ብኡ ኸዓ ደስ ኢልዎ ተሓጒሱ ነፍሰይ ተፈሲ እናበለ ክቕመጥ ይኽእል እዩ። ርእይዋ ግን፣ ጠሚቱ ግን፣ ኣዒንቱ በሪሁሉ፣ ነቲ ድሕሪ እቲ ማዕበል ዘሎ ሰጊርካ እንታይ ከም ዘሎ ስለ ዝፈለጠ ግን እንታይ ገይሩ? ካብ ንግዚኡ ብሓጢኣት ባህ ዝብሎሲ ምስ ህዝቢ ኣምላኽ እንታይ ሓርዩ? መቸም ጽቡቕ ነይሩ። ሓደ ካብ ቤት ንጉስ ዝተወልደ ሰብሲ ኣብ ጥቓ እዛ ዴስክና ምሳና ኮፍ ኢሉ ዝመሃር ዕድል ተዘጋጥመና ጽቡቕ ነይሩ። ከመይ ዓይነት ከቢድ ዋጋ ዝኸፍል ምዃኑ ኣትሊስት ምርኣና ነይሩ። ስለዚ እዚ ሰብኣይሲ ጸርፊ ክርስቶስ ከሓደ። ሕማቕ፣ I mean፣ ጽቡቕ ነገር ሓዲጉ ዝበለጸ ነገር ወይ ዝሓሸት ወይ ደሓን ዝኾነት ኣይኮነን ዝመርጽ ዘሎ። ምስ ህዝቢ ኣምላኹሲ ናይ ክርስቶስ እንታይ? ጸርፊ። ንክርስቶስ ዝተረድአ እዩ ነይሩ ማለት እዩ። ጸሓፊ ናይ ዕብራውያን ንዘይፈልጦ ኣይኮነን ኣላልይዎ ወይ ኣላጊቡሉ። ንመን እዩ፣ ናይ መን ጸርፊ ኢልዎ? ናይ ክርስቶስ ጸርፊ። ስለዚ ሙሴ ንክርስቶስ ዝፈልጦ ነይሩ ዶ? ኣዳዕዲዑ እባ ፈልጦ። ኣጸቢቑ ርእይዎ ዘይመጸ ክርስቶስ ከም ዝመጽእ ብእኡ ብዝርከብ ኩሉ ጸርፊ ከኣ ንዓይ ይኹነኒ፣ ንዕኡ ዝግባእን ዝኽፈልን ዋጋ ብምሉኡ ክኸፍል እየ ኢሉ ሙሴ ውሳኔ ወሲኑ። ሙሴ ኣማራጺ ስለ ዘይነበሮ ኣይኮነን እዚ ውሳኔ ዝወስድ። እምነት ክርስትናና ብዙሓት ከምኡ እዩ ዝመስሎ። ኣማራጺ ስኢና ዝስዕቦ እዩ ዝመስሎ። ኖ፣ ዝበለጸ ሓዲግና እባ ገሌና። ኣይኮነን ድዩ? ዝበለጸ ሓደግኩም እንዲኹም? መልሱለይ። እወ። ጳውሎስ ናብቲ ጽውዓኹም እማ ተመልከቱ ኢሉ። ብዙሓት ሃብታማት፣ ብዙሓት ፈላጣት ኣይተጸውዑን ማለት እኮ ኣምላኽ ንኸምኣቶም ዝኣመሰሉ ኣይጽውዕን እዩ ማለት ኣይኮነን። ግን ነቲ ምስጢር በቲ እምርኦም ገይሮም ክርድእዎ ስለ ዘይከኣሉ፣ ኩሉ ሳዕ ከኣ ብኡ በቲ ክሓስብዎን ክፍትንዎን ስለ ዝኽእሉ እዮም ነቲ ጎይታ እቲ ዘይስዕብዎ እምበር፣ ኣምላኽ ኣዝዮም ጥበበኛታትን ኣዝዮም ዝለዓለ ናይ ፍልጠት ብራኸ ንዝበጽሑ ሰባት ከይተረፈ ጸዊዑ። ንኹሉ እዩ ጻውዒት ኣምላኽ። ሙሴ፣ ጳውሎስ እኳ ባዕሉ ኣዝዩ ንፉዕ ፈላጥ ፍላስፋ ከም ዝነበረ ጽሑፍ ባዕሉ ነጊሩና ኣሎ። እምበኣር፣ እዚ ሰብኣይ እዚ ነዚ ኩሉ ፍልጠቱን ነዚ ኩሉ ጥበቡን ነዚ ኩሉ ትምህርቱን ነዚ ኩሉ ዝተጻዕነ ዲግሪታቱን ማለት እዩ፣ ካብ ዝወስድ እንታይ ይሕሸኒ ኢሉ? ምስ ህዝቢ ኣምላኽ መከራ ክጸግብ ይሕሸኒ። ሪኦም ኣሎ። ኣዲኡ ምሂራቶ እያ። እዚ ህዝቢ እዚ ህዝብኻ እዩ። ንስኻ ኣብዚ ብጽቡቕ ትነብር ኣለኻ፣ እዚ ህዝቢ እዚ ግን መከራ ይጸግብ ኣሎ ኢላ ዘረዳኣቶ ይመስለኒ። ካብዚ ናይዚ ኩሉ ውጽኢት ድማ ካብ ኣነ ኣብዚ ብክብረት ዝነብር ምስዚ ኣምላኽ ክብረቱ ዝኾነ ህዝቢ መከራ ክጸግብ ይሕሸኒ ኢሉ ሙሴ ወሲኑ። ኣሕዋተይ፣ ንሙሴ እኮ ኣብ ቤት ንጉስ ተቐሚጥካ ክትውዳኣ ዘመኑ ክውዳኣ ትሕሾ ነይራ። ኩሉ ዓይነት ጥበብ ዘለዎ፣ ኩሉ ዓይነት ፍልጠት ዘለዎ፣ ኩሉ ዓይነት ሓይሊ ዘለዎ፣ ኩሉ ዓይነት ነገር ዘለዎ ዝለዓለ በዓል ስልጣን ክንብሎ ንኽእል ማለት እዩ። ዘለዎ ዓይነት ሰብኣይ ነዚ ኩሉ ስልጣኑን ነዚ ኩሉ ጥበቡን ነዚ ኩሉ በጺሐዮ ዝብሎ ነገር ሓዲጉ ምስዚ ኣምላኽ ምስኡ ዝኾነ ክቡር ከኣ ዝተጸውዐ ህዝቢ ምስኡ መከራ ክጸግብ ይሕሸኒ ኢሉ። እምበኣር ብሓጢኣት ዝርከብ ሓጎስ ክረክብ ይኽእል እዩ። ግን ዓንተወይ እንታይ ኢልና? በታ ሻድሸይቲ ህዋስ ግን ርእዩ። እታ ሻድሸይቲ ህዋስ ግን ሓደ ነገር ሓጊዛቶ። ኣይፋሉን። እዚ ኩሉ ዝረአ፣ ዝጠዓም፣ ዝድህሰስ ብምሉእ ኣብዚ ተራፊ እዩ። በታ ሻድሸይቲ ህዋስ ርእዩ ግን ዘይተርፍ፣ ንዘለኣለም ዝነብር፣ ንኹሉ ሳዕ ከኣ ተሓጒሰን ተደሲተን ዝነብረሉ ዓለም ይጽበየኒ ኣሎ ኢሉ ኣማዕድዩ ስለ ዝረኣየ፣ ነዚ ዘለዎ ከም ዘይብሉ ገይሩ ቆጺሩ ጠንጢንዎ ካብ ወጽእ። ስሙ ይባረኽ። ካልእ እቲ ሳልሳይ ሙሴ ድማ እንታይ ገዲፉ ንብል ኣለና? ካብ መዝገብ ግብጺ ነቲ ክርስቶስ፣ ነቲ ጸርፊ ክርስቶስ ከኣ ኣዝዩ ብዙሕ ሃብቲ ገይሩ ቆጸሮ። ዴፊኒሽን ናይ ሃብቲ ከመይ ጌርካ እዩ ዝልካዕ እንድሕር ኢልና፣ ዓለም ትምህረና ናይ ሃብቲ ዴፊኒሽን ኣላ፣ ሓቂ? ክንድዚ ኣሰት ተሊካ፣ ኣብ ባንክኻ ክንድዚ ኣማውንት ተሊካ፣ ክንድዚ ገንዘብ ተሊካ ተባሂልና፣ ሓቂ? ሃብቲ ማለት ይኸውን እዚ ኩሉ ተደምሮ፣ እዚ ኩሉ፣ ሓቂ? ከምኡ እንድዩ። እቲ ዓለም ድማ ሓቅኻ እዩ፣ ሓሶት ኣይኮነን። እቲ ኣብ ዓለም ዘሎ ሃብቲ ንሱ እዩ። ሙሴ ድማ ኩሉ ዓይነት ሃብቲ፣ ገንዘብ ከእቱን ከውጽእን ክእዝዝ ዝኽእል እዩ ማለት እዩ። ስለዚ ናይ ትሬዠሪ ሚኒስተር እዩ ማለት እዩ፣ ዓዱ ማለት እኮ ኣይመሃሮም። ድሌቱ ገንዘብ ከእቱ፣ ድሌቱ ገንዘብ ከውጽእ ይኽእል። ኢለኩም እየ፣ ኣብ መን እዩ ገዝኡ? እዚ ሙሴ ዝተባህለ ኣብ ቤት ንጉስ፣ ኣብ ቤት ፈርኦን እዩ ገዝኡ። ኣዝዩ ሃብታም እኳ እዩ። ግን ርእዩ፣ ጠሚቱ ኮፍ ኢሉ፣ እዋ፣ ኣነ እዚ ኩሉ ዝደለኽዎ ገንዘብ ኣብዚ ከባቢ፣ ኣብ ዙርያይ ኣሎ። ድሌተይ ከኣ ክገብር እኽእል እየ። መዝገብ ግብጺ ኢሉ፣ ሓቂ? ከማን መዝገብ ግብጺ ኢልዎ። ሃብቲ ናይ ግብጺ ማለት እኮ እዩ። ትሬዠር ናይ ግብጺ ማለት እኮ እዩ። ብምሉእ ሲ፣ ሞኣ ግብጺ ቀላል ሃገር ኣይኮነትን። ኣብዚ ዘመን እዚ ኣዝያ ሃብታም እያ። ሕሉፍ ሓሊፉ ኣብ ዘፍጥረት እንድሕር ተመሊስና፣ ዝደኸመን ዝጠመየን ዝሰኣነን ናብ መን እዩ ዝኸይድ ነይሩ? ናብ ግብጺ እዩ ዝኸይድ ነይሩ። ጥሜት ተላዒላ ተተባሂላ ኣቦታትና እውን ከይዶም እዮም። እዚ ኩሉ ሃብቲ ዝመልኣሉ ሰብኣይ ድኻ ስለ ዝኾነ ኣይኮነን እዚ ውሳነ እዚ ወሲኑ ሙሴ፣ እኳ ደኣ ሃብታም ስለ ዝኾነ። ስሙ ይባረኽ። ግን ካብ መዝገብ ግብጺ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጺርዎ። ብክርስቶስ ክትጽረፍ እንከለኻስ ሃብታም ኢኻ ማለት እዩ። ስለዚ ንገምጥላ እምበኣር፣ ሃብቲ ማለት ብመጽሓፍ ቅዱሳዊ ቀመር፣ ካልኩሌሽን፣ ሃብቲ እንታይ ማለት እዩ? ጸርፊ ክርስቶስ እንድሕር ደኣ ሃሊካ፣ ብኻልእ ቋንቋ ክርስቶስ ተሊካ ሃብታም ኢኻ። ሓደ ሓደ ግዜ ሓደ ነገር ክነግረኩም። ኣብ ቤተ ክርስቲያን ሰባት ገንዘቦም ክበዝሓሎም ድሕር ትጽውዕዎም ሃሊኹም፣ ተጋጊኹም። Wrong place to come። ከምኡ ኢና ንብሎ። ኣነ ብዙሕ ርእየ ኣለኹ። ሓደ ሓደ ኣብዚ ናይ ቻነልስ ንሪኦ፣ ገንዘቦም ክበዝሓሎም ናብ ቤተ ክርስቲያን ይጽውዑ። ሓደ ሓደ እዮም ስኻ ገንዘቡ የብዝሑሎም ማለት እዩ። ማልቲፕላይ ይገብሩሎም። I don't know ከመይ ከም ዝኸውን ግን ከምኡ ይገብሩሎም። It's a wrong place ድሕር ከምኡ ደሊኻ ሓወይ፣ ሓፍተይ ከዓ ከምኡ። ቤተ ክርስቲያን ገንዘብካ ክበዝሓልካ ኣይኮንካን ትመጽእ። ብዙሕ ገንዘብ ነይርካሲ፣ ብዙሕ ገንዘብ ክትገብር ትኽእልን ዓቕምን ክእለትን ከለካሲ፣ ግን ጠፋእን በራስን ከም ዝኾነ ፈሊጥካ፣ ዝበለጸ ኸኣ ሃብቲ ከም ዘሎ ፈሊጥካ ንየሱስ ምስዓብ እዩ ክርስትና። ስለዚ ሰብኣይ እዚ ሎሚ ተገምጢላ እያ ዘላ፣ ንምለሳ። እታ ኣቆጻጽራ ከምኡ ኣይኮነትን። እታ ኣለኻኽዓ ከምኡ ኣይኮነትን፣ ኣሕዋተይ። ክትቆጽራ እንድሕር ደሊኻ፣ ሃብቲ ማለት ንየሱስን ነቲ ኣብ የሱስ ዘሎ ሃብቲ ብምሉኡ ምሓዝ እዩ። ሳምታይምስ ንሰባት ነጋግዮም ኢና። ሓደ ግዜ ሓደ ሰብኣይ ከምዚ ክብል ሰሚዐዮ፣ ከመይ ደስ ኢሉኒ መሲልኩም? ሃብታማት ክትኮኑ እንድሕር ደኣኒ ናብ ቤተ ክርስቲያን መጺኹም ሃሊኹም፣ ሶሪ፣ ንዓኹም ዝኸውን መልእኽቲ ይብለይ። ስለዚ ከየጓህኹም ከለኹ፣ ሕጂ ነዛ ስብከተይ ከይጀመርኳ ሰተት ኢልኩም ውጹ ኢልዎም። ዝወጸ ሰብ እኳ ኣይነበረን፣ ዋላ እኮ ከም ደሊ ተመጸ ማለት እዩ። ትምህርቱ ግን ኤፌሶን እዩ ነይሩ። ሓደ መልእኽቲ ኤፌሶን ምዕራፍ 1 ካብ 3 ክሳብ 14 ዝርዝር ኣቢሉ ኣብኡ ዘሎ ሃብቲ ምሂርናን ገሊጽልና ብሰለስተ መዓልቲ። He was right። ሃብቲ እንድሕር ደሊኻ፣ ገንዘብ ክበዝሓልካ እንድሕር ናብ ቤተ ክርስቲያን መጺኻ ተጋጊኻ ሕጂ። እቲ ዝበለጸ ሃብቲ ኣብዚ ቅዱስ ቃል እዩ ዘሎ። ብኡ ብደሙ ምድሓን ማለት ከምቲ ሃብቲ ጸጉ ሕድገት ሓጢኣት ኣለና ሃብቲ እያ። ከምኡ እዩ ዝብል ተጻሓፊ። ትሬዠሪ እዚ። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና የሱስ ክርስቶስን ብሩኽ ይኹን እዩ እቲ ሃብቲ። ባር ሃብታማት ኢኹም ክንበሃል እንከለና፣ እዚ ገንዘብ ከፊልካ፣ ዓለም ብምልእታ ተሸይጣ ከተምጽኦ ዘይትኽእል ሃብቲ፣ ክቡር ዝኾነ ሃብቲ ስለ ዝረኣናን ስለ ዝመረጽናን እዩ። ሓደ ነገር ሎማዓንቲ ከነዕርዮ ዘለና፣ ኣብ ቤተ ክርስቲያን ኮፍ ኢልና ዘለና፣ ብዙሕ ነገር ክንገብር ስለ ዘይንኽእል፣ ተስፋ ስለ ዝቖረጽና ኣይኮናን። ዓለም ከምኡ እያ ትርድኣና፣ ኣይኮናን። ገሌኻትኩም ኣብ ዝለዓለ ናይ ስልጣን ጸፍሒ ዝተቐመጥኩም ኢኹም። ብእምነትኩም ምኽንያት እውን ገሌኹም ዝገደፍኩም ክትኮኑ ትኽእሉ ኢኹም። ዓለም ብምልእታ ካልእ እናገበረት እንከላ፣ ናይ ጽድቂ ጎደና ኣይኮነን ብምባል ኣቢኹም ናብ ጎይታን ብጎይታን ንምዃን ዝመረጽኩም ኢኹም። ሃብትኹም ከኣ እሱ እዩ፣ ክብሪ ንጎይታ ይኹን። ኣሜን። ስለዚ ኣሕዋተይ፣ እዚ ሰብኣይ እዚ መዝገብ ግብጺ ሓዲጉ ክበሃል እንከሎ፣ ምስኡ ዝመጽእ ጸርፊ ከኣኒ ሃብተይ ኢሉ ስለ ዝቖጸሮ እዩ። ሃብትኻ እዩ። ተጋጊኻ ኣብዚ ምዕቡል ዘመን፣ ኩልኹም እንዲ ዝገብር ኢሎምኹም ከም ክሳራ ድሕር ደኣ ነጊሮምኹም ኮይኖም ተጋግዮም። እቲ ጽሑፍ ከምኡ ኣይኮነን ዝብል። እቲ ጽሑፍ ንስኻ እባ ሃብታም ይብለካ። እቲ ሰብ ዝኸዶ ስለ ዘይከድካዮ፣ ንኣምላኽ ከተኽብርን ከተሐጉስን ኢልካ መንገዲ ስለ ዝመረጽካ፣ ኩሉ ዝነበረካ ነገር እውን ሓዲግካ ነዚ ጎይታ እዚ ይሕሸኒ፣ ወላ ይስኣን ጎይታ ደኣ ይሕሸኒ ኢልካ ስለ ዝመረጽካ ሃብታም ኢኻ። ራብዓይ፣ ሙሴ እንታይ ገዲፉ ተልኩምኒ? ግብፂ ብምልእታ እስኪ በሉኒ። እታ ግብፂ ትበሃል ዓዲ፣ እሳስ ገዲፍዋ። እንታይ ኣለዋ እዩ ግብፂ? ግብፂ ሃብታም እያ። ኣዝያ ልምዕቲ ሃገር እያ። ኣዝያ ዝፈስስን ዝወሃብን ሃብቲ ዘለዋ ዓዲ እያ። ዝበለጸትን ዝበልጸገትን ከተማን ዓድን ከ። እቲ ጽሑፍ እንታይ ይብለና? ናብቲ ዓስቢ ጠመተ እሞ፣ ካብ መዝገብ ግብጺ ነቲ ጽርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ ምስ በለ፣ ነቲ ዘይረአስ ከም ዝሪኦ ኮይኑ ተዓጊሱ ጸንዐ እሞ፣ ነቲ ኹራ ንጉስ ከይፈርሀ ብእምነት ንግብጺ ሓደጋ። ዋው! ቀደም ኣስመራ ከለና ሰብ ካብ ኣሜሪካ መጺኡ ዓዱ ጠቕሊሉ ኣትዩ ከም ዝበሃል ዓይነት ማለት እዩ። ምናልባት እቲ ስእሊ እቲ ከም ሕጂ ከምኡ ኣይኮነን፣ ርግጸኛ እየ ከምኡ ኣይኮነን። ትፈልጡ ዲኹም ግን እቶም ዓዶም ጠቕሊሎም ዝኣትዉ ኣብ ዓዲ እንታይ ንምግባር ድዮም ዝኣትዉ? ቢዝነስ ንምግባር፣ ብገንዘቦም፣ ብፍልጠቶም ሓደ ነገር ኦልሞስት ተመሳሳሊ ዝኾነ ህይወት ንምቕጻል ኣይኮነን ዶ? ስለዚ ኣብቲ ሃብቲ ተነይራቶም ኣብቲ ኣብኡ ትቕጽል እያ ብተወሰነ መልክዓ። ኣብቲ መሳለጥያታት ተነይሮም ኣብቲ ብተወሰነ መልክዓ መሳለጥያታት መኪንኦም ካልእን ኣለዎም ገዛን ኣለዎም ማለት እዩ። ተመሳሳሊ። ግብፂ ምሕዳግ ማለት ግን ከምኡ ይኾነ። ቶፕ ዝኾነ ህይወት ሓዲግካ፣ ምስ ኣባጊዕ ምዃን ማለት እዩ። ጓሳ ምዃን ማለት እዩ። በትሪ ሒዝካ፣ ሰረገላ ትእዝዝ ዝነበርካ ሰብኣይሲ በትሪ ሒዝካ፣ እዛ ሰንደልካ ጫማ ሒዝካ ኣብ በረኻ ከርተት ምባል ማለት እዩ፣ ግብፂ ምሕዳግ ማለት። ዋው! በዓል እቲ ዝነየትሉ ሙሴ ነዚ እዩ ዝመስል። እዞም ህዝቢ ከም ህዝቢ ዝንየትሉ ሙሴ ግብፂ ትኣክል ሓዲጉ እዩ እምበኣር መሪሕዎም ከይዱ። ኩራ ንጉስ ኣየፍርሆን። ንጉስ ዝበለ ይበል፣ ንሱ ግን ንግብፂ ሓዲግዋ ወፂኡ። ኣብ ግብፂ ፅቡቕ ነገር ኣሎ ዶ? ኣሎ። ደም ከምኡ መዝሙር ነይሩ። ዓለም ተዓደመትኒ ክዳና ኣፅርያ፣ ኣብ ውሽጣ ግን እንታይ ኣለዋ? ሕቡእ መርዚ ኣለዋ ትብል መዝሙር ኣላ። ትፈልጥዋ ዶ? ርእይዋ፣ መንፈሳዊ ኣዒንቱ ተኸፊቱ፣ እታ ሻድሸይቲ ህዋሱ ተጠቂሙ ርእይዋ። ኣብ ግብፂ መርዚ ኣሎ ኢሉ ሓሲቡ ኣሚኑ። ስለዚ ካብ ኣብዚ ንግዚኡ ዝኸውን ሓጎስ ግብፂ ዘይትተርፈኒ ኢሉ ማለት እዩ። እንታይ ደኣ ርእዩ እንተኢልኩም፣ ናብቲ ላዕሊ እንድሕር ምልስ ኢልና ብዛዕባ እቶም ናይ እምነት ኣቦታትና ብምሉእ ዝረኣይዎ ነገር እንድዩ ዝዛረብ፣ ሙሴ ኸዓ ሓደ ካባታቶም። እዚኣቶም ኩላቶም ነቲ ተስፋ ኣይረኸብዎን፣ ግናኸ ካብ ርሑቕ እዮም ተሳለምዎን እሞ፣ ኣብዛ ምድሪ እዚኣ ኣጋይሽን ስደተኛታት ምዃኖም እናተኣመኑ ብእምነት ሞቱ ምስ በለ፣ እቶም ከምዚ ዝበሉ ኸኣ ሃገሮም ከም ዝደልዩ የርእዩ ኣለዉ። ነታ ዝወጹላ ሃገር ሓሲቦም እንተ ዝኾኑስ ክምለሱ ግዜ ነይርዎም። ሕጂ ግና እትሓይሽ፣ ክብሪ ንስሙ ይኹን፣ ማለት ሰማያዊት ይናፍቑ ኣለዉ። ስለዚ ድማ ኣምላኽ ከተማ ኣዳልዩሎም ኣሎ እሞ፣ ኣምላኾም ክበሃል ብኣቶም ኣይሓፍርን እዩ። ከተማ ዝሓደገ ሙሴ፣ ሓንቲ ትዓኑ፣ ትበርስ፣ ጽባሕ ንግሆ ድማ ታሪኻ ዝልወጥን ዝግምጠልን ግብጺ እትበሃል ዝሓደገ ሙሴ፣ ንዘለኣለም እትነብር፣ ኣብኡ ድማ ንጉሳ ከም ጸሓይ ንዘለኣለም ደሚቑ ዝነብር ዓባይ ዝኾነት ሰማያዊት እትበሃል ከተማ እዩ። ስለዚ ግብጺ ምሕዳግ ንሙሴ እንታይ እዩ? ካብ ሓንቲ ጭልጭል ዝብል መብራህቲ ዘይብላ ከተማ ወጺኻ ናብ ኣዝዩ ብመብራህቲ እተንጸባርቕ ከተማ ከም ምእታው ማለት እዩ። እሱ እኳ እንተገሊጽዎ። በዓል ሙሴ፣ እዚ ኩሉ ክብረት ግብጺ ሓዲግካ ትኸይድ ኣለኻ ተልካ፣ ያ፣ ምኽንያቱ ኣብ ቅድመይ ካብኣ ትበልጽ እንታይ ኣላትኒ? ከተማ ኣላትኒ። ክብሪ ንስሙ ይኹን። እሞ ንሕና ኸ ኣሕዋተይ፣ ካብዚ ጽሑፍ እዚ እንታይ ኢና ንመሃር? ዋው ኢሎም እዞም ህዝቢ፣ ሙሴ ሓድጉ ሓሲቦም፣ ነዚ ጎይታ እዚ ክሓድጎ ሓሲቦም። ኖ፣ ሙሴ የለኩም። እምበኣር ኢሉ ሽዑ፣ ምዕራፍ 12፣ ምእንቲ እዚ ንሕና ብኽንድዚ ዝኣክል ደበና ምስክር ተኸቢብና ከለና፣ ንኹሉ ዝኸብደናን ነቲ ዝጠብከና ሓጢኣት እንታይ ንግበር? ምኽንያቱ መን ከምኡ ገይሩ? ሓደ ተዋሓደ ሙሴ ከምኡ ገይሩ እዩ። ዝጠብቆን ዝኽተሎን ዘበለ ሓጢኣት ብምሉእ ሓዲጉ እዩ። ንምንታይ ተተባሂሉ? እንታይ ስለ ዝሓይሽ? ምስ ህዝቢ ኣምላኽ መከራ ምጽጋብ ስለ ዝሓይሽ። በቲ ኣብ ቅድሜና ተሓንጺጽልና ዘሎ መቀዳደሚ ኸኣ ብትዕግስቲ እንታይ ንግበር? ንጉየ። ክርስትና ከም ጉያ ብዙሕ ግዜ ኣብ ብዙሕ ቦታ ተመሲሉ ኣሎ። ስለዚ እዚ ጀሚርኩሞ ዘለኹም ህይወት፣ እዚ ትጎይሉ ዘለኹም ህይወት ጉያ እዩ። ጉያ እዩ። ሓደ መዓልቲ ተጀሚሩ ኣሎ፣ ሓደ መዓልቲ ክገብር እዩ፣ ከብቅዕ፣ ሽዑ ኸዓ ሽልማት ክወሃብ። እምበኣር እዚ ተጀሚሩ ዘሎ ህይወት፣ እዚ ንጎዮ ዘለና ህይወት፣ ኣብ ቅድሚትን ኣብ ጎንን ብዙሕ መሰናኽል ኣለዎ ዶ? ኣለዎ። እቲ ጸሓፊ እምበኣር እንታይ እዩ ዝብለና ዘሎ? ዝጠብቀናን ሓጢኣት እንታይ ንግበር? ነርሕቕ። በቲ ኣብ ቅድሜና ተሓንጺጽልና ዘሎ መቀዳደሚ ኸኣ ብምንታይ ንጉየ? ብትዕግስቲ ንጉየ። ክርስትና ከምዚ ጉያ እዚ እንድሕር ደኣ ተመሲሉ ኮይኑ፣ ጎይኻ፣ ጎይኻ፣ ጎይኻ በጢስካ ምእታው እዩ። ክብሪ ንስሙ ይኹን። ነዚ ንምግባር ግን ዝጸሓፍ እንታይ ይብል ኣሎ መሲልኩም? ናብቲ ንሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ ተቐመጠን ጀማሪ እምነትናን ደምዳሚኣን የሱስ እንታይ ይግበር? ንጠምት። ብዙሕ ዝጥመት ነገር ኣሎ ዶ ግብጺ? መሊኡ። ነዚ ኩሉ ሕድግ ኣቢሉ ግን ከተማ። ግብጺ ኣላ ዶ? ኣብኣ ዘሎ ክብረት ኣሎ ዶ? እወ፣ ግን ከተማ ሰማያዊት። ኣበይ ልብኹም እንታይ መሊኡ ኣሎ? እንታይ ትርእዩ ኣለኹም? ፋንክሽን ይገብር ኣሎ ዶ? እዚ ሻድሻይ ናይ ስምዒት ህዋሳትኩም እንታይ ትርእዩ ኣለኹም? እንታይ ንርኢ ኣለና? ኦነስትሊ ንምዝራብ ከተማ ኣድቨርታይዝመንት ይበዝሕ ኣሎ ኣብ ምድርና። ቤተ ክርስቲያናትና ምድራዊ ነገር ኣድቨርታይዝ ይገብራ ኣለዋ። ኣምላኽ ናይ በረኸት ኣምላኽ እዩ። እሱ ይኮነን እቲ ቋንቋ። ግን እቲ ኣብ ቃሉ ዘሎ ሓቅታት፣ እቲ ኣብ ቃሉ ዘሎ ሃብቲ ከይተነግረ ካልእ ነገር ይንገር ኣሎ። ወንጌልና ቫልዩ ይጎድል ኣሎ። ይቃጠን ኣሎ። ከምዚ ገሊኦም ዝገልጽዎ ዳይሉት ይኸውን ኣሎ። እቲ ሓቀኛ ወንጌል ግን ነዚ ሕጂ ገሊጽናዮ ዘለና እዩ ዝመስል። ትሓድግ ከተማ ስለ ዝረኣኻ፣ ትገድፍ ዝሓይሽ ስለ ዘሎ። ኩሉ ከም ጓሓፍ ትቆጽሮ ዝበለጸ ክብሪ ስለ ዘሎ። ክብሪ ንስሙ ይኹን። እሞ ሕጉሳት ዲኹም? ብውሳነኹም ትሕጎሱ ዶ? ንጎይታ ዝፈለጥኩምላ መዓልቲ ትምርቑዋ ዶ? ያ። ጎይታ የሱስ ንዓ ዝብል መንፈስ ኣብ ቤተ ክርስቲያን ኣይወሓደን ድዩ? ማራናታ ዝበሃል መዛሙር ኣይወሓደን ድዩ? ክዕርያ ኣይጠፍአን ድዩ? የሱስ ናፊቕናካ ዝብል መዝሙር ካብ ንዝምሮ ዘመናት ኣየቑጸረን ድዩ? እንታይ ኮይኑ ተልኩም ድዩ? ጥዒማትና። ሓደ ሓደ ግዜ መንፈሳዊ ብዝመስል ምኽንያት ክንሰርሕ እባ፣ ክነገልግል እባ ብዝበሃል ምስምስ ማለት እዩ። ኣዎ፣ ኣምላኽ ይዕሸን እዩ፣ ኣሕዋተይ። ትሰርሕ ዶ? ተገልግል ዶ? ጎይታኻ ንዓ ትብሎ። እቲ ንዓ ዝብል መንፈስ ከም ትሰርሕ ይገብረካ። እቲ ስራሕካ ኸዓ ነቲ ንዓ የቀላጥፎ ማለት እዩ። ጽሑፍ እዩ ከምኡ ዝብል። ጴጥሮስ እዩ ከምኡ ኢልና። እምበኣር ውሽጥና ሎሚ ንፈትሾ። ትሓይሽ ናፊቐ ኣለኹ ሎምሲ። ትበልጽ እየ ደልየ ዘለኹ። ጎይታ የሱስ ናፊቐካ ኣለኹ ዝብል ኣብ ልብና ክነድድ ይግባእ። እሞ ኣብ ቅድሜናን ኣብ ጎንናን ከ ማዕበላት የለውን ድዮም? መሊኦም እባ። ኣይ፣ ተርክበሉ ኢኻ ዝብሉ የለውን ድዮም? ኣለዉ እባ። ንምድራዊ ነገር መንፈሳዊ ኣምሲልካ ክትናፍቖም ዝገብሩ ስብከታት ኣይበዝሑን ድዮም? መሊኦም እባ። ጽሑፍ ግን እንታይ እዩ ዝብል ዘሎ? ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ። ክብሪ ሓውና ብቐዳይ ብዛዕባ እዚኣ ይዛረብ ነይሩ። የሱስ እኮ መስቀል ክሓልፍ እኮ ከባድ እያ ነይራ። ከባድ ምንባራ ብምንታይ ዲና ንፈልጥ? ተንበርኪኹ እኮ ጎይታ ኢሉ፣ "ፍቓድካ ተኾይና እዛ ጽዋእ እዚኣ ካባይ፣ በቃ እዚኣ እንተ ትተርፈኒ እኳ" እዩ እቲ ጸሎት። ከባድ እያ። ግን ክንዮ እዚ ከቢድ ዝኾነ መከራ ግን ኣነን ንስኻትኩምን ስለ ዝረኣየ፣ እቲ ናይ እግዚኣብሔር ኣምላኽ ናይ ዘለኣለም ሓሳብ ስለ ዝተራእዮ፣ ብኣ በታ መንገዲ ጥራይ ከኣ ክትከውን ስለ ዘለዋ ስለ ዝተራእዮ፣ ንሕፍረት ንዕቑ። ከም ኣብ ዓማጺ ኣብ መስቀል ክስቀል እንከሎ እኮ ክሓፍርን ክሓንኽን እኮ ይኽእል እዩ። ዘሕፍርን ዘሕንኽን ከኣ እኮ እዩ። ምኽንያቱ ብዘይገበሮ ከም ዓማጺ ስለ ዝተሰቕለ። ግን ነዚ ኩሉ ሓዲጉ ነቲ ኣብ ቅድሚኡ ዘሎ ጠሚቱ። ኣብ ሓደ ዓዲ ሓደ ግዜ ከምዚ ይበሃል፣ ኣብ ቤት ማእሰርቲ ሲ፣ ብዙሕ ዓመት ዝተኣሰሩ ሰባት ነይሮም። ኣብዚ ብዙሕ ዝተኣሰሩ ሰባት፣ እቲ ቤት ማእሰርቲ ሓደ ግዜ ሲ ምሕረት ክገብር ደልዩ። ዝገብሮ ዝደለየ ምሕረት ድማ ሰባት ካብቲ ቤት ማእሰርቲስ ከውፅእ ደልዩ ማለት እዩ። ሓብቶም ሰበ ስልጣናት ኮፍ ኢሎም ሲ፣ ሎሚ ዓመት ሲ ሰባት ዘይነውፅእ ኢሎም ማለት ኮፍ ኢሎም ተዘራሪቦም፣ ሎሚ ነውፅእ ፅቡቅ። ግን፣ ምእንቲ ዓለማት ከምኡ ሕግታት ኣለወን እንድዩ፣ ምምሕያሽ ንዝገበሩ ናይ ገዛእ ርእሰን ሕጊ ኣለወን፣ ብኡ ከዓኒ ንገበነኛ ይፈትሓ እየን። ስለዚ እዞም ሰባት እዚኣቶም ኮፍ ኢሎም ግን ከምዚ እሞ ዘይንገብሮ ተባሂሎም ማለት እዩ። ሳንኬሎ ማይ ብየማንን ብጸጋምን ክሳዕ ኣፋ ዝመልአት ማይ መሊእና፣ እቲ እሱር ብየማኑን ብጸጋሙን ከምዚ ሒዛ እሞ፣ ካብታ ተኣሲርላ ዘሎ ክሳዕ እታ ኣፍ ደገ ናይታ ቤት ማእሰርቲ ማይ ጥብ ከየበለ እንድሕር ወጺኡ፣ ብኣ ገይሩ ገዝኡ ይኸይድ። ብኸምዚኣ ምሕረት ንግበረሎም ተባሂሉ ማለት እዩ። እሺ ኢሎም ነዞም እሱራት ነጊሮሞም ማለት እዩ። ደሓር ብዙሓት መቸም ፈቲኖም ኣንጢቦም ማለት። ደሓር ሓደ ሳንኬሎ ማይ ሂቦሞ ጀሚሩ። ከይዱ፣ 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 ከይዱ። እቲ ቻለንጅ ድማ እንታይ ነይሩ? ብምሉኦም እሱራት ድማ ብየማንን ብጸጋምን ኮይኖም፣ "ኣፍሲስካ፣ ነጢብካ" እናበሉ ከዓኒ ብየማንካን ብጸጋምካን ከዓኒ ይዛረቡኻ እዮም ኣብቲ ጉዕዞ ማለት እዩ። ስለዚ ፈሲስካ፣ ኣንጢብካ፣ እወ እናበሉ ማለት እዩ። ደሓር ሓደ ግን ነዛ ማይ፣ ነዘን ክልተ ሳንኬሎ ማይ ሒዙ ትኽ ኢሉ ፍታ ማዕጾ በዚሑ፣ ሓንቲ ኸኣ ከይንጠበ። ደሓር ተገሪሞም። ዒራይ ገብራን እዩ ዝመስል ነይሩ እቲ መጀመርያ ምኽሮም፣ ገይርዋ። ተገሪሞም ማለት እዩ። ዋ፣ ስማዕ እንዶ ኢሎሞ። ከመይ ጌርካ ኢኻ ግን እዚ ኩሉ ብየማንካን ብጸጋምካን ሆ ዝብል ዝነበረ ድምጺ እናሰማዕካስ ከየንጠብካ ውጺኻ ኢሎሞ። ኣየን ድምጺ ኢልዎ። ብየማንካን ብጸጋምካን ዝነበረ ድምጺ ሰማዕኹን ኢልዎ። እንታይ ደኣ ኢኻ ትሰምዕ ነይርካ? ኣነ እታ መወዳእታ ማዕጾ ጥራይ ዝርኢ ዝጥምት ነይረ። ክርስትና ከምዚኣ ምዃና ትፈልጡ ዶ? ብቕድሚትን ብጸጋምን ወዲቕካ፣ ተሪፍካ፣ ኣነ ባሕሸካ፣ ንዓይ ባ ትምረጸኒ፣ እዚ ባሕሸካ፣ እዛ ፕሮዳክት ባ ትጽብቕ እናተባህሉ መዓት ኣድቨርታይዝመንትስ፣ ዘውድቑ ኣድቨርታይዝመንት ዝበዝሖ ጉዕዞ እዩ። ጎይኻ፣ ጎይኻ፣ ነቲ ጀማሪ እምነትናን ደምዳሚኣን የሱስ ጠሚትካ፣ በቲኽካ ምውጻእ ግን እቲ ጉዕዞ እሱ እዩ። ስለዚ ኣሕዋተይ፣ ኣብ መወዳእታ ሓደ ነገር ክነግረኩም። እዚ ጀሚርናዮ ዘለና ጉዕዞ ዝኸበረን ዝበለጸን ጉዕዞ እዩ። ብዙሕ ዘታርፉ ነገራት ኣለዉ ዶ? መሊኦም። ነዚ ዘይመስሉ ግን ብሽፋን ናይዚ መጽሓፍ እዚ ዝመጹ ካልኦት ብዙሕ ምድራዊ ነገራት እንድሕር ደኣ ተሰቢኾም ኮይኖም ደርብይዎም። ኣየድልዩናን። ኣቦታትና ከምኡ ይኮነ። ኣቦታትና ንዕኡ ሓዲጎም እዮም ንየሱስ መሪጾም። ብሽም የሱስ ኣይኮኑን ንዕኡ መሪጾሞ። ጸርፊ ክርስቶስ እዮም መሪጾም ኣቦታትና። ስለዚ በዛ ናብ ልብና ዝተቐመጠት እምነት ጌርና ነዚ የሱስ እዚ እናረኣና ማራናታ እናዘመርና ንጎይታ ምጽባይ እዩ ዝግባኣና። ክንጽሊ ኢና። እዚ መጺና ዘለና ዓዲ ምናልባት ዝበለጸን ዝጸበቐን ዓዲ ክመስለና ይኽእል እዩ። ኣሕዋተይ፣ ሓደ ሓቂ ክነግረኩም። ንጎይታ ሰነፋት ኣይኮኑን ስዒቦሞ። ክእለትን ሓይልን ነይርዎም፣ ክእለቶምን ሓይሎምን ኣብ ቅድሚ ጎይታ ደርብዮም እዮም ስዒቦሞ። ነቲ ትሑት ዝኾነ ዝጽውዖ እግዚኣብሔር እኮ ቋንቋኡ ክርድኦ ቀሊል ስለ ዝኾነ ጥራይ እምበር ኣምላኽ ንኹሉ ሰብ እዩ ጸዊዑ። ስለዚ እስኪ ሎሚ ልብኹም ፈትሽዎ። እንታይ ትርእዩ ኣለኹም? ብዛዕባ እታ ዝወጹላ ምድሪ ሓሲቦም እንተዝኾኑ ክምለሱ ዕድል ነይርዎም እዩ ተባሂሎም። ሙሴ ሰከንድ ቻንስ ተዝወሃብ፣ እዚ ኩሉ ከድካ ጠሚኻ፣ 40 years፣ 40 ዓመት ጓሳ ኾንካ፣ ሕጂ ምናልባት ካልኣይ ዕድል ፈርኦን እንተዝህበካስ ናብ ቤት ፈርኦን ትምለስ ተልካያሲ፣ no way! ጸርፊ ክርስቶስ እዩ ንዓይ ዝሕሸኒ። እስኪ ልብኹም ፈትሽዎ። ኣብ ቤት ኣምላኽ እንታይ እዩ ዘምጽኣና ዘሎ? እንታይ የምጽኣኩም ኣሎ? Why you are here? ከም ሙሴ ዝኣመሰለ ዓብዪ ዝኾነ ፖዚሽን እኳ ዘይሓደግና እንተኾንና፣ ነፍሲ ወከፍና ኣብዚ ዘለና እንብሎ ናትና ኩሉ ሓዲግና ዝመጻና። እምበኣር እዛ ውሳነና እዚኣ ትደልድል፣ ትጸብቕ፣ ትሰስን ኣሕዋተይ። ኣብ ግን ሕቡእ መርዚ ኣለዎ። ኣነስ ምሳኻ ይሕሸኒ ኩሉ ይትረፍ። እስኪ እዛ መዝሙር እዚኣ ትኽእልዋ እንትኸውን ክንዝምራ ኢና ኣሕዋት። ዝኽእላ እንተ ደኣ ሃልዩ። ካብ ልበይ